ሰላም ሰላም፣ እንኳዕ ደሓን መጻኹም። ሆፕ እቲ ናምበር እውን ክውስኽ እዩ ተስፋ ንገብር። ሕጂ ይኣትዉ ኣለዉ። ጽቡቕ፣ ክንጅምሮ ኢና። ኣብ ዝሓለፈ ምግዛእ ከም ዘዋጽኣና ርኢና ኢና። ማለት ኩልና ርኢና ኢና ክንደይ ገንዘብ ሴቭ ከም ንገብር ወይ ከዓ ክንደይ ገንዘብ ኣዝ ኢንቨስትመንት ከም ንገብር ርኢና ኢና። ሕጂ ሎሚ ከዓ እስኪ ከም ካልኣይ ኣርእስቲ ሒዝናዮ ዘለና፣ ኦኬ፣ ቅድሚ ናብ ምድላይ ወላ ቅድሚ ኣታዊኻ እንታይ እዩ፣ ቅድሚ ክንደይ ዓይነት ገንዘብ የድልየካ፣ እስኪ እቲ ተድልዮ ወረቃቕቲ ወይ ከዓ ዶኩመንት ወይ ከዓ ሰነዳት ኢና ክንመጽእ። እንታይ ዓይነት ሰነዳት የድልዩና፣ ንመን ዓይነት ሰባት ንረክብ፣ ሓፈሻዊ ኣብቲ ከባቢታት ዘሎ ኢና ክንዛረብ ሎሚ። ስለዚ ሕጂ እውን ኣቐዲመ ብዙሕ ይቕረታ እሓትት። እንታይ እዩ እቲ ብዙሕ ቃላት ኣሎ ብእንግሊሽ ዝዝረብ ኣብኡ። ኣሕዋት፣ ንሕና ጸሊእና ኣይኮናን፣ ኩሉ 100 ካብ 100 ብትግርኛ ክንገብሮ፣ ግን ኣዝዩ ገሊኡ ቃላት ክትረኽበሉ ዘይትኽእል እዩ። ክብድ ዝበለ ቃላት እዩ ብእንግሊሽ ዝገልጾ። እንደገና ከም ልምዲ ከዓ ብትግርኛ ክትዛረቦ እቲ እንግሊሽ ከም ገለ እትው ዝብለካ ሓደ ሓደ ከዓ ኣሎ እሞ ኣቐዲመ ይቕረታ፣ ንሳ ክትርድኡለይ ተስፋ ይገብር። ብምቕጻል ናብታ ናይ ሎሚ ኣርእስትና ኢና ክንኣቱ ማለት እዩ። ቴንክ ዩ። ከምቲ ልሙድ ሸር እየ ክገብረልኩም። እዚኣ ከም መድሕን እያ፣ ኩሉ ሻዕ መተሓሳሰቢ ንጥቀመላ ጉዳይ እያ። እንታይ እዩ እቲ ንሕና ኣብዚ ንብሎ፣ ኩሉ ሻዕ ምምሃርን ምስትምሃርን እዩ እምበር፣ እቶም ትሰርሕሎም፣ ንመን ትረኽቡ፣ ንመን ትዛረቡ ኣብ መንገድኹም ሎማዓንቲ እውን ክንዛረቦም ኢና ማለት እዩ። ሶ ለሰን 2 ወይ ከዓ ክላስ ወይ ከዓ ክፋል ናይ 2 ኢና ንርኢ ዘለና ሎማዓንቲ። እታ ክፋል 2 ከምዛ ትርእይዋ እያ። ኣሕዋት፣ ኣገዳሲ እዩ ኖት ክትወስዱ። ናይ ብሓቂ ኖት እንዳወሰድኩም እንተሒዝኩሞ ዝበለጸ እዩ። ወይ ከዓ ደሓን ተመሊስኩም ከምዞም ገሊኦም ተመሊስኩም ነቲ ቪድዮ ተመሊስኩም እንድሕር ትርእይዎ ኮንኩም ኣሸጋሪ ኣይኮነን። ግን ኖት እንተሒዝኩም ተመራጺ እዩ። እዚ ቀሊል ኣይኮነን፣ ብሓንሳብ ዝተሓዝ ኣይኮነን፣ ወይ እውን ስቕ ኢልካ ኣብ ርእስኻ ዝጸንሕ ኣይኮነን። ኖት ሒዝካ ኩሉ ሻዕ ኣፕደይት እንዳገበርካ ክኸይድ ዘለዎ ኣርእስቲ እዩ ማለት እዩ። ሶ ሎሚ ብዛዕባ ሪል ኢስተት ብዙሕ ነገር ኢና ክንመሃር። እቲ ፍርሒ ዝበሃል ኣሕዋት፣ እቲ ኣብ መንጎና እንታይ እዩ፣ እዚ ገዛ እንተገዚኤ፣ ከምዚ እንተኮይነ፣ ከምዚ እንድሕር ከይደ፣ ናብዚ እንድሕር ከይደ ዝበሃል ፍርሒ ኩሉ ክቕንጠጥ እዩ ተስፋይ። በቃ ክቕንጠጥ ኣለዎ፣ ክኸይድ ኣለዎ። ኣብዛ ሰዓት እዚኣ እታ ፍርሒ ትበሃል ጠቕላላ ክትጠፍእ ክትክእል ኣለዋ ኢና ክንዛረብ ሎሚ። ምክንያቱ ከፍርሓካ የብሉን ዝኾነ ነገራት ንክትጅምር ማለት እዩ። ቀዳማይ ገዛኢ ድኻ፣ ካልኣይ ገዛኢ ድኻ፣ ኢንቨስተር ድኻ፣ ፍርሒ ዝበሃል የለን። ሓንቲ ፍርሒ፣ ፍርሒ ብህይወት ሲ ሞት ጥራሕ እያ መጨረሻ። ገዚእካ ገዚእካ፣ ሪል ኢስተት ገዚእካ፣ ካልእ ከይድካ፣ ኢንቨስትመንት ጌርካ፣ ቢዝነስ ኣውፂእካ፣ ዝመፀካ ፍርሒ፣ ዝመፀካ ብህይወትካ ሕቶ ወላ ሓደ የለን። እንታይ ደኣ ገንዘብ ክወስድ ይኽእል እዩ። ሹር፣ ገንዘብ ከዓ ሰሪሕካ ኢኻ። ኦኬ፣ ፍርሒ ፈሪሕካ ግን ክትዓቢ ኣይትኽእልን ኢኻ፣ ከም ዋያ ንፈልጣ ኩልና ማለት እዩ። ሶ እዚ ንሕና ንገብሮ ብሕልፊ ካልኣይ ገዛ ወይ ከዓ ሳልሳይ ገዛ ወይ ከዓ ኢንቨስተር እንድሕር ኮንካ ኩሉ ሻዕ ከም ፓርት ታይም ጆብ፣ ከም ካልኣይ ስራሕካ ኢኻ ክትሰርሖ ዘለካ ማለት እዩ። ስለዚ እዞም ቃላት እዚኣቶም ክኸዱ እዮም። ዋት፣ ሃው፣ ዋይ፣ ወን። እዚኦም በቃ እንታይ፣ ብኸመይ፣ ኣበይ፣ እዚኦም ኩሉም ነገራት እዚኣቶም ሎማዓንቲ እንታይ ክንገብሮም ኢና? ክሊር ክንገብሮም ኢና። ምክንያቱ እንታይ እዩ እዚ? ኣበይ ኢና ክንከይድ? ከመይ ጌርና ኢና ክንጅምሮ? እንታይ ይመስል? እዚኦም ኩሎም WH ኢልና ንመሃሮም ኣብ እንግሊሽ፣ ኩሎም እዚኦም ክሊር ክንገብሮም ኢና ኣብ መንገድና ማለት እዩ። ሶ ኩሉ ሻዕ ንነገራት ክትመሃር ከምዛ ሕጂ እዚኣ መፂኹማ ዘለኹም፣ ዋላ ብድልየት እውን ትመሃር ኢኻ። ብቮለንታሪ ዝበሃል ኣሎ። ብድልየትካ ንነገር ክትፈልጥ ኩሉ ሻዕ እንታይ ኢኻ ዋጋ ኢኻ ትኸፍለሉ። ብድልየትካ ብናፃ ብጉልበት ንስኻሲ ኣነ እንድሕር ንኣብነት ብዛዕባ ሓንቲ ማሽነሪ ክመሃር ደልየ ናብቲ ናይ ማሽነሪ ካምፓኒ ገንዘብ ከፊለ ወይ ከዓ ዘይኮንኩ ወይ ከዓ ተኸፊለ ዘይኮንኩ ኣብቲ ናይ ስራሕ ካምፓኒ ሲ ብናፃ ከማን ኣነ ሰሪሐ ክመሃር ይኽእል እየ ነታ ማሽነሪ እንድሕር ደልያ። ስለዚ ዋላ ብናፃ ኢና ንጅምሮ ንትምህርቲ፣ በቃ ንፍልጠት ማለት እዩ። ለሰይ ንኣብነት ንስኻ 30 ቅርሺ ንሰዓት ትኽፈል ትኸውን ኢኻ። እንድሕር ሓደ ነገር ክትፈልጥ ተደሊኻ ናብቲ ቮለንታሪ ከይድካ ናብቲ ዝደለኻዮ ካምፓኒ ዋላ ብ15 ቅርሺ ተኸፈል። ምክንያቱ ትምህርቲ እዩ ንዓኻ ዘድልየካ፣ ፍልጠት እዩ። በቲ ፍልጠት ፅባሕ ንግሆ ናትካ ጎል፣ ናትካ ዕብየት፣ ናትካ ምዕባለ፣ ለውጥታት ናትካ ተምፅእ ክሳብ ዝኾንካ። ኣብ ትምህርቲ ጥራይ ዋላ 5 ዓመት ተጥፋእካሉ ፀገም ዝበሃል ኣይኮነን። ክላስ እዩ፣ ትምህርቲ እዩ። ሶ ድሕሪኡ እቲ ዝመፅእ ህይወትካ ብርሃን እዩ ማለት እዩ። ኩሉ ሻዕ እቲ ቤዚክ ነገር ካይፈለጥካ ንዝኾነ ነገር ኣይትእቱ። ስታክ ማርኬት ተማሂርና ምሽ? ዋላ ኩሉ ኣይትፍለጥዎ፣ እቲ ቤዚክ ተማሂርኩም መፂኹም ኣብዚ። እዛ ኣብዚኣ ትመሃርዋ ዘለኹም ሲ ግዜ እያ፣ ቮለንታሪ እያ፣ ኩላ ዋጋ እያ ማለት እዩ። ገንዘብ እያ፣ ኩሉ ነገር እያ። ስለዚ ቤዚክ ኣትሊስት ካይፈለጥካ ስቕ ኢልካ ሓወይ ከይድዎ፣ ወዲ ሓወቦይ ከይድዎ፣ ደቂ ዓደይ ከይዶሞ፣ ሓበሻ ከይዶሞ ኢልካ ጠቕላላ ምእታው ኣብ ኣዝዩ ኣገዳስነት የብሉን። ኩሉ ሻዕ እዛ ቃል እዚኣ ሕዙለይ። ብንእሽተይ ጀምር ኣሕዋት። ጀስት ዋላ ሚልዮን እንተሃለወካ ኣብ ባንክኻ፣ ዋላ 500,000 እንተሃለወካ ኣብ ኣካውንት ናትካ፣ እንድሕር ዕሙቕ ዝበለ ኣፍልጦ ወይ ከዓ ደረጃ ዘለዎ ኣፍልጦ እንተዘይብልካ፣ ብንእሽተይ ምጅማር ተመራፂ እዩ። እቲ ንእሽተይ እዩ ንዓኻ ዝምህረካ። ምስ ኣተኻ ኢኻ ትመሃር። ለሰጥ እንድሕር ዘይኣቲኻ ኣይትመሃርን ኢኻ። ባዕልኻ ኢኻ ነብስኻ መጀመርያ ምስ ኣተኻ። እቲ ቀንዲ ትምህርቲ ዝበሃል ኮ ንስኻ ብእግርኻ ምስ ኣተኻዮ እዩ እቲ ቀንዲ ትምህርቲ ማለት እዩ። እንደገና ምስ ካልኦት ሰባት ኖ ብርሃነ ሰለስተ ገዛ በፂሑ እንድዩ፣ ብርሃነ ኣርባዕተ ገዛ በፂሑ እንድዩ፣ ብርሃነ ልዕሊ 100,000 ኣብ ስታክ ኣዋፊሩ እንዶ። Who cares ብዛዕባ ብርሃነ? I don't care። ኣይግድሰንን ብዛዕባ ብርሃነ። እንታይ ደኣ ካብ ብርሃነ ክመሃር ጥራሕ እዩ ዘለና ኣነ። ስለዚ ነብሰይ ምስ ብርሃነ ኣየወዳድራ። ናይ ባዕላ ነብሳ ወይ ከዓ ብናይ ባዕላ መንገዳ ክትከይድ ኣለዋ ማለት እዩ። ኩሉ ሻዕ ንብላ ቃላት ኢና። ኣብ ሓፂር ኣይትሕሰቦ ነገራትካ ክምለስ፣ ስፔሻሊ ኣብዚ ሪል ኢስቴት 5 ዓመት፣ 10 ዓመት፣ 20 ዓመት፣ 30 ዓመት ትሪኦ ፍረ እዩ። ኣብ ሓፂር ነገራት ኣይትፀበ። በቃ ንሓፂር እንድሕር ትፅበ ኮንካ ሓደ ደይ ትሬደር ክትከውን ኣለካ፣ ናይ መዓልታዊ ምቅያር ክትከውን ኣለካ፣ ኣብዚ ዓይነት ክትከውን ኣለካ። ንስኻ ግን ንስኻ ሎንግ ስፍሕ ዝበለ ንዓኻን ንህይወትካን ንስድራ ቤትካን ሒዙ ዝኸይድ ናይ ነዊሕ መደብ ዘለካ ሰብ ኩሉ ሻዕ ክትከውን ኣለካ ማለት እዩ። ስፔሻሊ ንእስ ዝበልኩም ዕድመኹም ኣብዚ ዝመፅእ ዘለኹም፣ ንእስ ዝበልኩም ዕድመ ግዜ ኣለኩም። ብዝያዳ ናይ ባዕሉ ቪድዮ ሒዝና ደቂ 20 ዓመት ኢልና ክነምፅኦ ኢና። ድሓን ብዙሕ ተክቲክ ኣሎ ብኡ ትመሃሮ ማለት እዩ። ኩሉ ሻዕ ፕሪንት ዩር ጎል። ጎልካ ክህልወካ ኣለዎ። በቃ ዕላማኻ ክህልወካ ኣለዎ። ሶ ቀንዲ ስታርት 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 ስታርት። በቃ ራእይዋ፣ ጀምር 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 ጀምር። በቃ ክላስ። ብምንታይ? ዋላ ብ100 ቅርሺ ዘጅምር። ስታክ ማርኬት ተዋፈር ጀምር። እታ 100 ቅርሺ ትኺድ ትቐፅል። እንታይ ጀመርካ ኣይትመሃርና። ኣብኡ ዘሎ ረቋሒታት ካይኣተኻ ኣይትመሃርና። ኦኬ፣ ድሓን ዝኾነ ገንዘብ ኣለካ፣ ከምዚ ናይ ብቐዳማይ ክሳብ 30,000 ይኸውን ኣለካ። ስለዚ ስታክ ጠሊእካ ናብ ሪል ኢስቴት ክትገዝእ ደሊኻ፣ ብሕልፊ ዘለናይ ዓዲ እንታይ የድልየካ ክትመሃርኻ ጀምር። ዳውን ፔመንት 30,000 እዩ ዘድልየካ፣ ካብኡ ንላዕሊ ኣይከድልየካን ብዓቕምኻ ማለት እዩ። እቲ ኣነ ክቡር ገዛ፣ ዓብዪ ገዛ ገለ ይኩም ዘለኹ፣ ንእሽተይ ኩሉ ሻዕ ናብዛ ቁፅሪ 1 ዝኸይድ ዘለኹ፣ እታ ንእሽተይ ትበሃል ኣገዳሲት እያ። እታ ስታርት ስሞል ኣገዳሲት እያ። ኮንዶ ኣለካ፣ ታውን ሆም ኣለካ፣ ካልእ ካልእ እዚ ክመፀ ኢና። ኮንዶ እንታይ ማለት እዩ? ታውን ሆም እንታይ ማለት እዩ? ኣብ ዝመፅእ ክላስና ክንመፀ ኢና ማለት እዩ። ሶ በቃ ኩሉ ሻዕ እዚኣ ጀምር እሳ እያ ማለት እዩ። ኣክሽን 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 ኣክሽን። ኣሕዋት፣ እንድሕር ኣክሽን ዘይብልካ፣ ኣብዚ ዘለኹም ትመሃሩ ዘለኹም፣ ኣብዚ መብዛሕትኹም ትመፁ ዘለኹም ኢንቨስተር ንኹም። በቃ ብዛዕባ ስታክ ማርኬት ክትመሃሩ ዝደሊኹም፣ ብዛዕባ ሪል ኢስቴት ሞስትሊ ኢንቨስተር ኢኹም። ኣክሽን እንተዘይብልካ ምንም ምንም ኖዌር ቱ ጎ ማለት እዩ። ሶ ታንክ ዩ ንሓደ ቤዚክ ፋይናንስ ነመስግኖ ኣለና። እቲ ታይም ቫልዩ ኦፍ ማኒ ዝበሃል ኣሎ። ታይም ቫልዩ ኦፍ ማኒ ሕጂ ዘላ ገንዘብን ፅባሕ ትመፅእን ድሕሪ ፅባሕ ትመፅእን ማለት እዩ። እዚ ብሓፂር ታይም ቫልዩ ኣብ ክልተ ናብዚ እውን ይመፅእ ይኽእል እዩ። ሕጂ ዘላ እነን ትመፅእ። ሕጂ እዚ እንታይ እዩ ዝገብር ዘሎ ማለት እዩ? ብሓፈሻ ናይዚ በይኑ ርእሲ ዝኸኣለ ትምህርቲ እዩ። ግን ሕጂ ዘላ 5 ቅርሺ ሲ ፅባሕ ክንደይ እያ ክትከውን ትኽእል? ፅባሕ ሜይቢ 7 ቅርሺ ክትከውን ትኽእል እያ ንዓመታ። ሶ ታይም ቫልዩ ኦፍ ማኒ ዝበሃል እቲ ዲዩ ቱ ኢንፍሌሽን ማለት እዩ። ከምዚ ዝቕባበ ገንዘብ ሎሚ ትኸፍልዋ ሓንቲ ዋጋ፣ ሎሚ ትኸፍልዋ ነዛ ናይ ጎማ ናይዚኣ ማይ ንድሕሪ ዓመት ድሕሪ 2 ዓመት ከም ኣይኮነትን። ሶ እንታይ ዝብለካ ዘሎ ሕጂ? ሎሚ ዝገዛእካዮ ገዛ ሞርገጅካ እንድሕር ብ1,400 ኣልዩ፣ ድሕሪ እቲ ብሰንኪ ፊቸር ናይቲ ገንዘብካ፣ ብሰንኪ ናይቲ ዝቕባበ ናይቲ ገንዘብ፣ እዚ በይኑ ርእሲ ዝመፅእ ኣሕዋት፣ ብሰንኪ ዝቕባበ ናይ ትመፅእ ድሕሪ 5 ዓመት ክንደይ ክኸውን ይኽእል እዩ? እዚ ኖርማል 1,400 ንስኻ ክፍሊትካ ሴት እንተጌርካዮ፣ ፊክስ እንተጌርካዮ፣ ግን እቲ ናትካ ቫልዩ ናይቲ ገንዘብ ግን ሃይ ኮይኑ ኣሎ። እቲ ቫልዩ ናይቲ ገንዘብ ክብል ከለኹ ለሰይ ሎሚ ድሕሪ 20 ቅርሺ ትኽፈል ነርካ፣ ድሕሪ 7 ዓመት ሜይቢ 25 ክትክፈል ትኽእል ኢኻ። ኮርስ ምኽንያቱ ዝቕባበ ስለ ዘሎ፣ እቲ ናይ ዝቕባበ። ስለዚ እታ ሎሚ ዝገበርካያ ዝተኸልካያስ ስቲል ኣላ፣ 1,400 ኣይትቕየርን እያ እኮ። ናትካ ኣታዊኻ ግን እንታይ ኮይኑ ኣሎ? ዓብዩ ኣሎ። ኩሉ ሻዕ ዝብሎ እየ ኣነ። ኣብዚ ዓዲ ቅድሚ 12 ዓመት 7 ቅርሺ ነይሩ ንሓደ ዝኾነ ሌበር ጉልበት ሰራሕተኛ፣ ምክንያቱ ምፅእ ኢልካስ ንዑ ኢና ንሰርሕ ማለት እዩ። ኣብዚ ዘለናይ ሕጂ ከ ክንደይ መፂኡ ኣሎ? 17፣ 29 ንሰዓት። እቲ ሌበር ኖርማል ሞያ የብሉ፣ ፍልጠት የብሉ፣ ካልእ የብሉ። እዚ እኮ ኣብ ድኳን ድዩ ኣብ ካልእ ድዩ ኣብ ዝኾነ ጉልበት ብጉልበትካ ዝሰርሕ ሰብ እዩ። ራእዮ ክንደይ ፍልልይ ገይሩ ኣሎ፣ ክንደይ ፍልልይ ገይሩ ኣሎ። ሕጂ እንታይ እዩ እዚ? ኩሉ ሻዕ እቲ ታይም ቫልዩ ናይቲ ማኒ ማለት እዩ። ሶ ቅድሚ 12 ዓመት 7 ቅርሺ ንሰዓት ዝኽፈል ነበረ ሰብ ብኣ ጀሚርዋ ስራሕ ሎሚ ከባቢ 17፣ 29 በፂሑ ኣሎ። ራእዮ ኣብ ዘለኹ ሲቲ ኣነ ንኣብነት ማለት እዩ ደንቨር። ሶ ሰብ እዚ ኣብዚኣ እንድሕር ናይ ሓንቲ ገዛ ሽዑ ኣብታ ሰዓት እዚኣ ብ1,000 ቅርሺ ዝኸፍላ ሞርገጅ ገዚኡ ተነይሩ ስቲል ኣይተቐየረትን። 10 ገለ ዓመት ገይራ ኣላ እታ ሞርገጁ ኣይተቐየረትን። ምክንያቱ እንታይ እያ? ሴት ወይ ከዓ ፊክስድ ሬት ስለ ዝገብራ፣ ዘይቅየር ሬት እዩ። ክንመሃሮ ኢና ሓደ ብሓደ እሱ። So thanks to እዚ ኩሉ፣ እዚ ክልቲኡ ኢና ንብሎ ዘለና፣ time value of money, present value and future value of the money ማለት እዩ። So done. ናቲ እንታይ ኮይኑ ኣሎ ሰብ እዚ? በቃ ኸላስ ሕጂ ጥረ ኮይኑ ኣሎ። ከምቲ ኩሉ ሻዕ ዝብሎ US ኣብ ሰዓት እዚ ክንደይ ኣለና? 31.4 ትሪልዮን፣ ሶሪ፣ ትሪልዮን ሎን ኣለና። እዚ ናይ ቀዳማይ ዓለም፣ ናይ ካልኣይ ዓለም፣ ናይ ኩናት ዓለም ዝነበረ ከይተረፈ እዩ ዘሎ። ሕጂ ቀደምን ሕጂ እንታይ ኮይኑ ኣሎ? ትርጉም ዝበሃል የብሉን። ነቲ ናይ ቀደም ገንዘቦም ንክኸፍሉ ኣብ ሰዓት እዚ ፔኒስ ማለት እዩ። So እዚኣ ቤዚክ ፋይናንስ እያ፣ ግን ስፍሕ ዝበለ ክትመፅእ እያ ድሓር ማለት እዩ። So ኩሉ ሻዕ ናብ ገዛ ንኣቱ እንድሕር ኣሊና፣ ናብ ሪል ኤስቴት ንኣቱ እንድሕር ኣሊና፣ ከምታ ዓንተቦ ዝበልካ ቤዚክ ኮንሰፕት ክህልዎ ኣለዎ። ቤዚክ ዝኾነ ትምህርቲ ናይ ኣዋርሕ ዝወስድ ሃንዲመን ማለት ቴክኒካል ናይ ባዕልኻ ናይ ጥበብ ኢድ ክትመሃር ወይ ከዓ ክትፈልጥ ኣለካ። እዚ ብውሕዱ ኣሕዋት ናይ 3 ወርሒ ዝወስድ ትምህርቲ እዩ። እዚ ናይ 3 ወርሒ ዝወስድ፣ ማይ ይዕበስ፣ ሽቓቕ ይዕበስ፣ እቲ ላይክ ዩ ኖው ዝኾነ ሊክ ይገብር፣ ማዕፆ ይስበር፣ መፍትሒ ይስበር፣ ካልእ ይስበር። ሕጂ ነዚ ኩሉ ንስኻ ኣትሊስት ሃንዲመን ክትከውን ኣለካ፣ ወይ ከዓ ቴክኒካሊ ቁሩብ ባዕልኻ ዝተምሃርካ ክትከውን ኣለካ። ነዚኦም ሰባት እዚኣቶም ክትድውለሎም እንድሕር ኮንካ፣ ማዕፆ ተባላሽዩ ድዩ፣ ማይ ሽቓቕ ተመላሽዩ ድዩ፣ ፀጉረን ንኣብነት እንታይ ይገብር ኣብቲ ናይ ሲንክ ናይ ኢድና ንሕፀበሉ ፀጉሪ ናይ ኣንስትና፣ ሎሚ ከዓ እቲ ናይ ዕዳጋ ፀጉሪ ትሪእዎ ምልእ ይብል፣ ኣብኡ ኣብቲ ውሽጢ ልሕትት ኢሉ ምልእ ይብል። So እንታይ ትኸውን? ንዑ ከተውፅኦ ክትድውልኻ ሓደ ሰብ ንክመፅእ ጥራይ ሲ ክንደይ ክትከፍሎ ኢኻ? 100 ቅርሺ ክትከፍሎ ኢኻ። ናብኡ ሰርቪስ ኮል ይበሃል። ሰርቪስ ኮል ንክመፅስ ንክሪኣ፣ ሽዑ ምስ ረኣያ ኦኬ ኣነ እዚኣ እዚኣ ተብልሽት ኣላ፣ እዚኣ ተዓቢሳ እያ፣ ስለዚ ኦልሞስት 200 ቅርሺ ይብለካ። 300 ቅርሺ ነታ ሲምፕል ነገር ትኸፍለላ። So you're strong። ኣብዚ ዘለና ንሕና በቃ ሓይሊ ኣለና፣ ጉልበት ኣለና። ሓይሊ ክብል ከለኹ፣ ጉልበት ክብል ከለኹ ማለት ክንሰርሕ ንኽእል ኢና፣ ፀገም ዝበሃል የብልናን። ብኩሉ ክንተዓፃፀፍ ንኽእል ሰባት ኢና፣ ኣብ ዝኾነ ኣቲና ክንዋፃእ ንኽእል ሰባት። ቋንቋ የድልየካ፣ ካልእ ኣየድልየካ። ሎሚ ኢንፎርሜሽን ኣብ ቴክኖሎጂ ኣሎ፣ ኣብ ዩቲብ ኣሎ። ተደሊኻ ካብታ ትምህርቲ ናይ 3 ወርሒ እንድሕር ወሲድካ ፀሪኻ ክንደይ ሴቭ ክትገብር ኢኻ ማለት እዩ። ኩላ ሓንቲ ንስኻ ከተዕርያ ዘይትኽእል ሜይቢ ክትከብደካ ትኽእል ሩፍ ወይ ከዓ ዝኾነ ዕብይ ዝበለ ላይሰንስ ዘድልዮ ስራሕ፣ ላይሰንስ ሪኳየር ዝገብረካ እንድሕር ኮይኑ ከዓ ጥራሕ ኢኻ ክትሰርሖ ዘይትኽእል ማለት እዩ። ስለዚ handyman is the most important ማለት እዩ። So ኣብ ክንዲ ምድርባይ ኣቕሓ ከዓ በቃ ምፅጋን ማለት እዩ ሓፂሩ። ገሊኦም ሰባት እንድሕር ማይክሮዌቭ ተባላሽያስ ኣምፃ ኣቢሎም ድርቢ። ኖ፣ ኤሌክትሪካል እያ፣ ዝኾነ ባልብ ዝኾነ ዝበላሸዋ ንሳ ዝኾነ ነገር እያ። ሰርች ጌርካ ዋላ ኣብ ኢንተርነት ዋላ ኣብ ጎግል እውን እንታይ ኮይና እንተ ኢልካ ኩሉ ክነግረካ ይኽእል እዩ። ኣብ ላውንድሪ እንድሕር መፂና እዚ ናይ መሕፀቢ ክዳውንቲ ኣብኡ ውሽጢ ይዕሸግ እዩ፣ ናይ ሓመድ ናይ ትርስሓት ማለት እዩ። ስለዚ እዚ እንዳፀረግካ እንዳረኣኻ እንዳተምሃርካ እንድሕር ከይድካ ኣይትድርብዮን ኢኻ ነገራት። ገዛ ክትገዝእ እንድሕር ትኸይድ ኮንካ this ኣርእስቲ is the most important፣ ኣገዳሲ እዩ፣ ብጣዕሚ ኣገዳሲ ቤዚክ እዩ። ክላስ ተበልካ ናይ 3 ወርሒ፣ ሰርች ተበልካ ከዓ ኣብ ኢንተርነት እዩ ማለት እዩ። So ሎሚ ናይ ገዛ ንብል ዘለና ኣብዚ ተማሂርና ኣብ ዝሓለፈ እቲ ኦፖርቹኒቲ ኮስት ይበሃል። ኦፖርቹኒቲ ኮስት ኩሉ ሻዕ ንገልፆ ኢና ንብሎ ኢና፣ ወይ ከዓ ካፒታል ኮስት ማለት ክትብሎ ትኽእል ኢኻ። ኣብ ገዛ ዳውን ፔይመንት ዝገብሮ 30,000 እንድሕር ኣልይዎ፣ ኢንስተድ ኦፍ ኣብ ገዛ ትገብሮ ኣለኻ ወይ ከዓ ኣብ ስታክ ድሕሸካ፣ ኣብ ምንታይ ሕሸካ ማለት እዩ ብሓፂሩ። ስለዚ ኖ ስታክ ኣይገብሮን እዚ ማለት እዩ። ኣብዚ እየ ዝገብሮ፣ ኣብ ገዛ እየ ዝገብሮ ኢኻ ትብል ዘለኻ። So ኦፖርቹኒቲ ኮስት እቲ ግዜስ ክንዲ ኣብዚ ትገብሮ እቲ ገንዘብ ድዩ ጋለስ ኣብዚ ተውዕሎ ወይ ከምኡ ወይ ከዓ ብካልእ ክግለፅ ከሎ ኦፖርቹኒቲ ኮስት ከዓ ኣነ ሎማዓንቲ ኩዕሶ እንድሕር ኣሊኒ ኣብ ኩዕሶ ምፅዋት ዶ ከይሕሸኒ ዋላስ ናብ ስራሕ ይሕሸኒ? So ናይ ኩዕሶ ምፅዋት ዋጋይ ከፊለ ናብ ስራሕ መሪፀ ከይደ ማለት እዩ። እዚ ኦፖርቹኒቲ ኮስት ይበሃል። ንሓደ ነገር ገዲፍካሲ፣ ፅቡቅ ገይረ ክገልፃ ከሎ ኣብ ኢኮኖሚ 101 ኢኻ ትመሃሮ። እዚ ንሓደ ነገር ገዲፍካስ ናብዚ ትመፅእ። ሎሚ ንኣብነት ኣብ ክንዲ ምዝንጋዕኩም ምስ ስድራኹም ምስ ካልእኩም ኣብዚ መፂኹም ኣለኹም። እዚ ኮስት እዚ ይበልፀኩም። ንመን ንኮስት ጌርኩሞ? ነቲ ናይ ስድራኹም ድዩ ናይ ደቅኹም ድዩ ናይቲ ግዜኹም ነበረ ንዕኡ ኮስት ጌርኩሞ፣ ዋጋ ከፊልኩምሉ። ብትግርኛስ ዋጋ ከፊልካ ኢኻ ናብዚ መፂኻ ዘለኻ። እዚ ብጣዕሚ ኣገዳሲ እዩ ብገንዘብ ብኩሉ እዚ ቃል እዚ። ምክንያቱ እተን ዘለዋ 24 ሰዓት በቃ ነናብተን ክኸዳ ኣለወን። ኣነ እንድሕር ሎማዓንቲ 5 ሰዓት እየ ክድቅስ ዝብል እንድሕር ኮይነ ንለይቲ፣ then ንዓኣ ነተን 3 ሰዓት፣ 8 ከም ሬጉላር ክድቅስ ኣለኒ፣ ነተን 3 ሰዓት ሲ ኮስት ገይረ ካልእ ስራሕ እየ ክሰርሕ። So እዚ ንጥቀመሉ፣ እዚ ታይም ማናጅመንት ክሳብ ዝምክል እዚ ብጣዕሚ ክንጥንቀቕ ኣለና ማለት እዩ። So ሪል እስቴት እንታይ እዩ? ናብ ኢና ትርጉሙ ወይ ከዓ እቲ ቃል ብቃሉ ናብ ኢና ንኣቱ ዘለና። ሪል እስቴት ዝኾነ ሓደ በቃ ትሪኦ ዘለና ኣብዚ ድሕሪ ዘሎ ፊዚካል ፕሮፐርቲ ማለት እዩ። ብዓይንኻ ትሪኦ ሲ ፕሮፐርቲ ወይ ከዓ ገዛ፣ መሬት፣ ዝኾነ ነገር እዩ ማለት እዩ። እቲ ናይ ሪል እስቴት ነገር ካልእ እዩ፣ ካልእ የብሉን። ካልእ መሬት ወይ ከዓ ፕሮፐርቲ፣ ፕሮፐርቲ ከዓ ገዛውቲ ማለት እዩ። ፕሮፐርቲ ቃል ብቃሉ እቲ ገዛውቲ ንሪኦ ዘለና ወይ ከዓ ኣብኡ ኣታችድ ኮይኑ ዘሎ፣ እቲ ብኡ ተታሒዙ ዘሎ፣ ምስኡ እቲ ንሪኦ ዘለና ሩፍ ድዩ ካልእ ድዩ፣ እዚ ምስኡ መንደቕ ዘሎ ኩሉ እዚ ምስቲ መሬት ተታሒዙ ዘሎ ህንፃ፣ ገዛ፣ ኢምፕሩቭመንት፣ እዚ ሪል እስቴት ይበሃል። እዚ ዋላ ሓንቲ ትፈልጥዎ ኢኹም፣ ብዙሕ ሽግር ዝበሃል የብሉን። ካልእ ፅቡቕቲ ቃል ኣብ ኢኮኖሚ ወይ ከዓ ብፋይናንስ ትገልፃ እዚ ታንጀብል ኣሰት ማለት እዩ። ሪል እስቴት ታንጀብል ኣሰት ማለት ዝተሓዝ ነገር እዩ። ኣነ እንድሕር ሪል እስቴት ገዚአ ሲ ይሕዛ ኣለኹ፣ ከምዚኣ ገይረ ይጭብጣ እየ ማለት እዩ። ስታክ እንድሕር ገዚአ ክሕዛ ኣይክእልን እየ፣ ኢንታንጀብል እያ ንሳ። So እዚ እዩ እቲ ፍልልዩ ማለት እዩ። So considered as valuable investment እዩ ዝሕሰብ። ብጣዕሚ እዚ ሪል እስቴት as valuable investment፣ ኣገዳሲ ኢንቨስትመንት እዩ ዝሕሰብ። ምክንያቱ ዝተሓዝ ኢንቨስትመንት እዩ፣ ወይ እውን ካብቶም ኢንቨስትመንት ዝበሃሉ ቁፅሪ ሓደ ወይ ከዓ the highest ክንብሎ ንኽእል ኢና ማለት እዩ። ኣብ ኢንቨስትመንት ኩሉ ሻዕ ሰለስተ ነገር ኣለዋ ክትፈልጥዎን ኣሕዋት። ቢዝነስ፣ ናይ ባዕልኻ ቢዝነስ ምግባር፣ ክልተ ሪል እስቴት፣ ስታክ። እዚአን ሰለስቲአን ኣብ ዕቤት፣ ኣብዚአን ሰለስቲአን እንድሕር ኣተኪርካ that's the most important። ኩሉ እቲ ንብሎ ኢንተርፕሪነር ካልእ ካልእ ኣብዚ እዩ። ቢዝነስ ዲኻ ትውንን፣ ሪል እስቴት ዲኻ ትውንን፣ ወላ ኣብ ስታክ ዲኻ ትውንን? This is ናይ ላይፍ ቼንጅ ኣርእስታት። እዚአን ሰለስቲአን ኣገዳሲ እየን። ኦፍ ኮርስ ኣሎ ካልእ ኣሎ፣ ፀሓፋይ ክትከውን ትኽእል ኢኻ፣ ካልእ ክትከውን ትኽእል ኢኻ፣ ብዙሕ ነገር ኣሎ፣ ብዙሕ ዓይነት ኢንቨስትመንት ኣሎ። እቲ ሃየስት ታብ ኢንቨስትመንት ኣብዚ እንድሕር ንብሎ ኮይንና እዚ ኣተኩረና ክኸውን ክኽእል ኣሎ። እቲ ዝበለፀ ተመላሲ ንረኽበሉ ገንዘብ ናባና ማለት እዩ፣ ሬት ኦፍ ሪተርን። ሪስክ ኣለዎ ዶ? ወይ ከዓ በቃ ሪስኪ ማለት ፈሊጥኩም ኣለኹም፣ ኣለዎ ዶ ሪል እስቴት ማለት ሲ ዋሎ ምስ እዚ ከጋጥም እዩ፣ ክወድቕ እዩ፣ ክዓኒ እዩ፣ ክጠፍእ እዩ፣ ሪስክ ኣሎ። ኣብ ዝኾነ ሪስክ ኣሎ ኣሕዋት። ሪስኪ በቃ ናይ ሪስክ ሲ እንታይ ዓይነት ሪስክ እዩ እሞ ዘሎ? ኣብ ዝኾነ ንስኻ ትገብሮ ናይ ፋይናንሻል ምትእሳር ዘለዎ፣ ናይ ገንዘብ ዘለዎ ምትእሳር ይኹን ኣብ ዝኾነ ላይፍ ይኹን ኩሉ ሻዕ ሪስኪ ኣሎ። ስለዚ ብዘይ ሪስኪ እሞ ክትከይድ ኣይትኽእልን ኢኻ። Doing something new is always risky። ናይ ሓደ ስፒች ኣሎ፣ ጃን እንድሕር ሰሚዕኩሞ፣ ዝኾነ ነገር ሓድሽ ትገብር እንድሕር ኣሊኻ ሪስኪ እዩ። በቃ ፍጥረትና ንሕና ተፈጢርና ናብዛ ዓለም ክንመፅእ ከለና ነዚ ኩሉ ዓለም፣ ነዚ ኩሉ ኣብ መንጎና ቅድመና ዘሎ ሪስክ እዩ። መኪና ክዝውር ሪስክ ኣለዎ፣ ክትወክ ክትገብር ክትዛወር ሪስክ ኣለዎ። በቃ ኩሉ ሪስክ እዩ። ንስኻ ላይፍካ ብምሉኡ ምስ ሪስክ ዝተኣሰር እዩ። ካብ ሪስክ ፈሪህካ ኣበይ ኢኻ እሞ ክትዕበር? I don't know፣ ትሕቲ መሬት ኣንደርግራውንድ ክትብል ደሊኻ? No, no way። So ምንባርካ ንባዕሉ ሪስክ እዩ፣ ምፍጣርካ ንባዕሉ ሪስክ እዩ፣ ምውላድካ ንባዕሉ ሪስክ እዩ። So ኩሉ ምስ ሪስክ እዩ ዝተኣሳሰር። ሪስክ ካይወሰድካ ወይ እውን ነገራት ካይወሰድካ ከዓ ለውጢ ኣይረአን እዩ። ኖ፣ ኣነ ሪስክ ይወስድኒ። ኦኬ፣ ሪስክ ትወስድኒ ግን እንታይ ትገብር ኣለኻ? ኦኬ፣ ሕራይ ገዛ ተኻረ ኮፍ በል እስኪ። እታ ሪስክ ኮነትን ናብ ስራሕ ኣይትኸይድን ኢኻ። መኪና ሓደጋ ከጋጥመካ ከሎ ክትመውት እንትኽእል ኢኻ ብሂወትካ እኮ። ሪስክ ከጋጥመካ ከሎ። ተን ገንዘብ ሪስክ የእትወን እዩ። ኦኬ፣ ተን ገንዘብ ካብ ሓደ ባንክ እስኪ እትወን። እታ ባንክኻ እኮ ንኣብነት ክትጥፍሽ ትኽእል እያ። ለሰይ ንኣብነት ሪስክ ኣሎ። ሜቢ ኢንሹራንስ ዘይብላ ባንክ ከተእቱ ትኽእል ኢኻ። ኣብ ዝኾነ ሪስክ ኣሎ። So ነዚ ሪስክ ዝብል ቃል እንተዘይሰጊርናዮ ለውጢ ኣይነምፅእ። So እንታይ ዓይነት ሪስክ ትወስድ፣ እንታይ ትገብር፣ ናበይ ትመሃር፣ እንታይ ዓይነት ቤዚክ ኣፍልጦ ክህልወካ ኣለዎ፣ እቲ ቀንዲ። ስቕ ኢልካ ሪስክ ተዓሚትካ ምእታው የለን። ግን ንኩሉ ላይፍካ ሪስክ እዩ። So እንታይ ክኸውን፣ ከምዚ ዶ ከምዚ ዶ እንዳበልካ እውን ብዙሕ ነገራታት በቃ ዘይምትራፍ ወይ ከዓ ካብ ነገራት ዘይምፍራህ ማለት እዩ። So ካልእ ኣብ ሪል እስቴት ዘሎ ሪስክ እንታይ እዩ? እቲ ማርኬት ምልውዋጥ። ማርኬት ምልውዋጥ ክብል ከለኹ ንኣብነት ሰለሰይ እቲ ናትካ ናይቲ ገዛኻ ቫልዩ ሕጂ ሃይ ክኸውን ይኽእል እዩ፣ ክውስኽ ይኽእል እዩ። ድሓር ከዓ ክቕንስ ይኽእል እዩ እታ ገዚእካያ ዘለኻ ገዛ። እዚ ከዓ ብብዙሕ ነገር ዘጋጭ እዩ። So supply and demand ዝበሃል ኣሎ ኢኮኖሚ። ምስ ከምኡ ነገር ብኢኮኖሚክ ኮንዲሽን ወይ ከዓ ኢንተረስት ሬት። So let me say again፣ እዚኣ ክብላ ደጊመ ማለት ገዛ ትገዝእ እስኻ፣ ገዛኻ ክህልወካ እዩ። እንዳነበርካ ከለኻ ናይታ ገዛ ሎሚ ኣብዚ ዓመት እዚ 500 ቫሊ ክህልዋ ክእል እዩ ማለት እንተተሸጥካ ኣብዛ ግዜ እዚ 500 ክትከውን ትኽእል እያ። ፅንሕ ኢላ ድሕሪ ወርሒ ከዓ 400 ክትከውን ትኽእል እያ፣ 400,000 ክትከውን ትኽእል እያ። So እዚ እንታይ እዩ? እቲ ብሰንኪ እዚ ናይ ኢኮኖሚ ኮንዲሽን ማለት እዩ፣ ሳፕላይ ኤንድ ዲማንድ ኩሉ ዘጠቃለለ እዩ። So ማርኬት ምልውዋጥ ከጋጥም ናይ ግድን እዩ። ስታክ ንበላ፣ ሎሚ ስታክ ገዚእካ፣ ድሕሪ ተስላ ገዚእካ ብ150 ሎሚ እንተገዚእካ ፅባሕ ክንደይ ክትከውን ትኽእል እያ? 140። እንታይ እዩ፣ እንታይ 140 ይገብር ኣሎ? እቲ ናይ ምልውዋጥ ማርኬትስ ማለት እዩ፣ ናይ ምቅያር የጋጥም እዩ። So እዚ ከም ዘሎ ክትፈልጦ ክትክእል ኣለካ። ኖ፣ ሎሚ ገዚኣ እንደ ስታክ ማርኬት ግሪን ውዒሉ፣ ፅባሕ ከዓ ካልእ እንድሕር ዜና መፂኡ ወይ ከዓ ኒውስ መፂኡ እንድሕር ናብ 140 መፂኣ፣ ከም ዘሎ ፍለጦ። በቃ ኣይትረበሽ ብኡ። ሕጂ ንኣብነት ትማሊ ስታክ ማርኬት ተሪኢኹሞ ፅቡቅ ውዒሉ፣ ምክንያቱ ጆብ ሪፖርት ዝበሃል ናይዚ ዓዲ ሕጂ ፅቡቅ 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 ዝኾነ ሪፖርት ርኢና ማለት እዩ። ፅቡቅን ሕማቅን ኣለዎ ባይ ዘ ወይ። ሕጂ ብሰንኩ ሕጂ ንኣብነት ዝመፅእ ኣይውስኹን እዮም ኣይክውስኹን እዮም። ሕጂ ነቲ ማርኬት እንታይ ገይርዎ ኣሎ? ላዕልን ታሕትን የገብሮ ኣሎ ማለት እዩ። So ሪስኪ ኣብ ህይወት ዘሎ እዩ ወይ እውን ኣብ መስርሕ ዘሎ እዩ። So economic factors ማለት ኣብ ፋክተርስ ኣብ ናይ ገዛ ሪስክ ዝመፅእ ከም ወይ ዝብልናዮ ከምዚ ረሰሽን ከጋጥም ይኽእል እዩ፣ ምዕናው ጆብ ማርኬት፣ ናይ ሰራሕተኛታት ክትወፅእ ትኽእል ኢኻ፣ ካብ ስራሕካ ክትስጎግ ትኽእል ኢኻ። So እዚ ኩሉ ነቲ ማርኬት ነቲ ወይ ከዓ ናይቲ ገዛውቲ ኣዝዩ እንታይ ክገብሮ ይኽእል እዩ? ፍላክቹዌሽን ወይ ከዓ ክለዋወጦ ወይ ከዓ ክቀያይሮ ይኽእል እዩ። ካልእ ሪስክ ኣለካ ኣብቲ ገዛውቲ። እዚ ብኢኮኖሚ እዚ ኮንትሮል ክትገብሮ ኣይትኽእልን። ማለት ንስኻ ነዚ ክትቋፃፀሮ ኣይትኽእልን። ብማርኬት ዝመፅእ ሰሰት ብማርኬት ዝመፅእ በቲ ሓፈሻ ቁጠባ ዝነብረሉ ዘለካ ዓዲ ዝመፅእ ማለት እዩ። እዚ ኮንትሮል ዘይትገብሮ እዩ። Just don't even dream፣ ብዛዕባ እዚ ኣይትሕሰበሉ። እንታይ ደኣ ገዛኢ ኢንቨስተር እንድሕር ኮንካ ግን ነዚ ኣለልዮ፣ መዓስ ትገዝእ፣ መዓስ ትሸይጥ፣ መዓስ ትኣቱ ንክትፈልጥ ኢኻ ማለት እዩ። ምክንያቱ ንስኻ ገዛእን ለዋጥን ዝበሃል ኣሎ፣ ፍሊፕ ፍሎፕ ዝበሃሉ ኣለዉ፣ ዝሰርሑ ኣለዉ ማለት እዩ። ወይ ከዓ ንኢንቨስትመንት ትገዝኦ ኣሎ። So እዚ ኣገዳሲ እዩ ንዓኻ ዝኽእል ኣርእስቲ። ካልእ ንስኻ ሲምፕል ካልእ ሪስክ ከጋጥመካ ይኽእል እዩ። እዚ ኮንትሮል ክትገብሮ ኣለካ። ሜንተናንስ ሪስክ። ሜንተናንስ ክብል ከለኹ ምትዕርራይ ናይቲ ገዛታት ገዛ፣ ንኣብነት እቲ ፕላሚንግ ናይቲ ውሽጢ ኣብቲ ኣንደርግራውንድ ዘሎ እዚ ኩሉ ማይ ረሳሕ ናይ ሽቃቅ ናይ ገለ ዝሓልፈሉ እቲ ኣብ ውሽጢ ዘሎ ኣብቲ ውሽጢ ኣንደር ብሕልፊ ዘሎ እዚ ክቡር እዩ። ፍሒርካ ቀዲድካ ንኸተዕርዮ ክቡር እዩ። ስለዚ ከምዚ ዓይነት ከጋጥመካ ይኽእል እዩ። ክትገዝኣ ከለኻ ኣብቲ ኢንስፔክሽን ምስ መፃና ድሓን ክንሪኦ ኢና። እዚታት ክትጥንቀቐሉ ኣለካ። ሩፍ ናይ ናሕሲ ላዕሊ ልዕሊ ማለት እዩ። እዚታት ክትጥንቀቐሉ ኣለካ። ሕጂ እዚ ኮስት ይገብረካ እዩ። ክሳብ ሞስትሊ ካብ 8,000 ክሳብ 12,000 ዶላር ኮስት ይገብረካ እዩ ነዚ እንድሕር ተባላሽዩ። እዚ ፕላሚንግ እውን the same amount ማለት። So እዚ ንስኻ ትገዝኦ ዘለኻ ሲ እዚ ክልተ ዓበይቲ ነገራት ኣብነታት ክትርኢ ኣለካ ማለት እዩ። ሩፍ እቲ ናይቲ ናሕሲ ናይቲ ገዛ እንታይ ይመስል፣ እንደገና ፕላሚንግ ናይቲ ገዛኻ እንታይ ይመስል። እዚ እቲ ካልእ ግን ደቂቕ መደቂቕ እዩ ማለት ሲ ወላ ጣውላ እንተተቀየረ ኣብኡ ተተባላሸወ ኣብ ማእከል ኳላ ኣብ ማእከል እቲ ናይ ክልተ መንጎ ዘሎ ገዛ ዋላ ጣውላ እንተተቀየረ just it's easy to ንዕኡ ካቨር ክትገብሮ ማለት እዩ። ፍሎር ወይ ከዓ መሬቱ ተተባላሸወ ፀገም የለን፣ ነቲ ካርፔት ቀንጢጥካ ክትቅይሮ ትኽእል ኢኻ። That's why እቲ 3 ወርሒ ሜንተናንስ ዘድልየካ፣ ላይሰንስ እውን ኣየድልየካን። ንዕኡ ነቲ ውሽጣዊ ትገብሮ ላይሰንስ ኣየድልየካን። እንታይ ደኣ እታ ሽቃቅ ኣብዚኣ ነይራ ናብዚኣ ክትቅይራ ግን ላይሰንስ የድልየካ። ኖ፣ ንሳ ኣይትገብራን ኢኻ፣ ክብድ ክትብለካ እያ። ምክንያቱ ናታ ምስኣ ዝኸይድ ኣብ ብዙሕ ነገር ኣለካ ማለት እዩ። So ነቲ ቀሊል ግን ቀሊል ክሳብ ዝኾነ ብዙሕ ኣይትገደሰሉ። እንታይ ደኣ እተን ዓበይቲ ንኣብነት ከም ክልተ ነገር ግን ክትጥንቀቐለን ዘለካ እየን፣ ኮስት ይገብራኻ እየን ማለት እዩ። ካልእ የስ ሞርጌጅ፣ እቲ ሞርጌጅ ከዓ ሪስክ ኣለዎ። ሕጂ ሞርጌጅ ንምንታይ ሪስክ ዝብሎ ዘለኹ፣ እንድሕር ናትካ ሞርጌጅካ ለሰይ ኣብ ዘለናይ ዓዲ ሕጂ ን30 ዓመት ፊክስድ ኢና ንገብሮ ንሕና ኣብ ዘለናይ ዓዲ ኣብ ዩኤስ። So ዲፐንድ ይፈላለ እዩ። ንኣብነት ኣብ በዓል ዩኬ ዲፈረንት ኣለዎ፣ ኣብ በዓል ኣውስትራልያ ዲፈረንት፣ ኣብ በዓል ኤውሮጳ ዲፈረንት። ሕጂ ንስኻ እቲ ሞርጌጅ ሬት ናትካ እቲ ትኸፍሎ ነተን ባንኪ እንድሕር ፊክስድ ተዘይኮይኑ፣ በቃ ፊክስድ ክብል ከለኹስ ዘይቅየር፣ ሓንሳብ ምስ ሳይን ምስ ገበርካስ ዘይቅየር። ንኣብነት ናይ ዩኤስኤ ንሕና ሕጂ ስጋብ 30 ዓመት ኣለና፣ 15 ዓመት ኣለና፣ 10 ዓመት ኣለና፣ 5 ዓመት ኣለና፣ ከም ደስ ዝበለና ዘይቅየር ነቲ ኢንተረስት ክንገብሮ ንኽእል ኢና፣ ነቲ ወለድ ንኸፍሎም ነተን ባንክ ማለት እዩ። So ኣብዚ እንድሕር ዘይቅየር ኣለካ ኮይኑ ኣብ ዩኤስኤ ዘለካ ኮንካ ሽግር የብልካን። ከምዚ ሕጂ ንኣብነት ይውስኽሉ ኣለዉ፣ ምስ ንሪኦ ኣለና ፈደራልስ ይውስኽሉ ኣለዉ። ወላ ሕጂ ከም ዝውስኽዎ ዘለዉ ሕጂ ሽግር የብልናን። ንሕና ኣይቅየርን እዩ ሞርጌጅ፣ ፍፅም ኣይልወጥን። እንድሕር ናትካ ፊክስድ ተዘይነይሩ ወይ ከዓ ቫሪያብል እንተነይሩ፣ ቫሪያብል ኢንተረስት ኢና ንብሎ፣ ቫሪያብል ተነይሩ ግን ምስቲ ንሶም ክውስኹ ከለዉ እቲ ናትካ ሞርገጅ ይውስኽ። ስለዚ እንታይ ክትከውን ሽዑ? ሶ ንስኻ ክፍሊትካ ክኸብደካ ይኽእል እዩ። ስለዚ ሓደ ሪስክ ከጋጥመካ ይኽእል እዩ። እዚ ሞስትሊ ኣብ ኮመርሻልስ ከምኡታት የጋጥም እዩ። ኣብ ኮመርሻልስ፣ ካልእ ኢንቨስትመንት ገዛ እንድሕር ኮይኑ እውን ከምኡታት የጋጥም እዩ። ሕጂ እንታይ ክትወስዶ ከለኻ እቲ ቫሪያብል ኢንተረስት እንድሕር ትወስዶ ኣሊኻ፣ ገሊኡ ትግደድ ኢኻ ቫሪያብል ኢንተረስት ክትወስዶ። ቫሪያብል ክብሎ ኣለዎ ፊክስድ ዘይኮነ ኢንተረስት ማለት ዘይለዋወጥ። ሶ ትግደድ ኢኻ። ሕጂ ኣብ ከምዚ ክውስኽ ከሎ ክውስኽ እዩ። ሕጂ ከዓ ክቕንስዎ ምስ ጀመሩ፣ ብዚ ድሕሪ 3 ወርሒ 4 ወርሒ ክቕንሱ ክጅምሩ እዮም። ምስ ጀመሩ ከዓ እንታይ ክኸውን እዩ? ክቕንስ እዩ ነገራትካ። ሶ ብዝተኻእለ መጠን ንስኻ እቲ ትገዝኦ ወይ ትገብሮ እዛ ፊክስድ ትብል ቃል እንተተጠቂምካ ዝበለፀ እያ። ፊክስድ ሬት እንድሕር ኮይኑ፣ የስ፣ ኣብቲ ኮመርሻል ብዙሕ ድሓን ክንገልፆ ኢና። ንምንታይ ኢኻ ፊክስድ ክትከውን ዘይትኽእል፣ ንምንታይ ኢኻ ቫሪያብል ትኸውን፣ ኣብኡ ናይ ባዕሉ እቲ ሬት ክንመፆ ኢና ማለት። ግን ካብቲ ሪስክ እዩ ንብሎ ዘለና እዩ ማለት። ኣዝዩ ሕጂ ብዙሓት ኣለዉ። ሕጂ ንኣብነት 7,000 8,000 ዝኸፍሉ ነበሩ ናይ ኮመርሻልስ። ኮመርሻል ክብል ከለኹ ቃል ብቓላ ከም ዝካረ ኣፓርትመንት ወይ ከዓ ዝካረ እዚ ንእሽተይ ሾፒንግ ሞልስ ከድና ንገዝኦ ማለት እዩ። ሕጂ 7,000 8,000 ዝነበረ ሞርገጆም ሕጂ እንታይ ኮይኑ ናብ 12 ናብ 13,000 ዝኾነ ኣሎ። ምክንያቱ እቲ ኢንተረስት። ሶ ነዚ እንድሕር ክትከፍሎ ዘይትኽእል ኮንካ ሕጂ ኣብዚኣ እታ ሽግር ተጋጥም ማለት እዩ። ሶ ከምዝታት እውን የጋጥመካ እዩ ማለት እዩ። ሶ ሎኬሽን ቦታ፣ ንኣብነት ናቹራል ዲዛስተር ብተፈጥሮ ብናይ ኣምላኽ ዝመፀካ ማለት ሄሪኬን ክመፅእ፣ ኤርዝኩዌክ፣ እዚ ኩሉ ንፈልጦ፣ ፍሎድድ ክመፅእ ይኽእል እዩ። በዓል ካሊፎርኒያ በዚታት የጥቅዑ እዩ ማለት እዩ። ሶ እዚታት ንሕና እንታይ ክንከውን ኣለና? እቲ ንገዝኦ ቦታ ወይ ከዓ እቲ ነብሎ ነገራት ብናይ ተፈጥራዊ ባርዕ ዘጋጥሞ ብናቹራል ዝመፅእ ከዓ ክኸውን እንድሕር ክኢሉ ከዓ ሓደ ሪስክ እዩ ማለት እዩ። ሶ እቲ ሪስክ ኢና ንብል ዘለና እዚ። ሶ ነዚ ኩሉ እንታይ ኢኻ ክትገብር ዘለካ? ንኣብነት ነዚ ሴፍ ንክትገብር ኣዝዩ ኢንሹራንስካ ፅቡቅ ኢንሹራንስ ክህልወካ ኣለዎ ማለት እዩ። እታ ገዛ እንድሕር ኤርዝኩዌክ ኣጋጢምዋ ሲ ባዕ እንድሕር ኢሉ ብናይ ተፈጥሮ ናይ ኣምላኽ መፂኡ ሲ፣ ሶ ኢንሹራንስ ተሊካ ኢንሹራንስ ይሽፍኖ ማለት እዩ። ኮይኑ ከዓ ኣብኣ ዘግዝእ እቲ ኤራ እንድሕር ዘድልየካ ኮይኑ፣ ከምኡ ዓይነት ቦታ እንድሕር ኮይኑ ከዓ ዘግዝእ ከዓ የብልካ፣ ናብኣ ዘይደልያ እንድሕር ኮንካ ኣይትግዛእ ማለት እዩ። ሶ እዚ ገለ ካብቲ ክፋላት ሪስክ እዩ። ሕጂ ነዚ እቲ ሪስክ ኣነ ንምፍራህ ወይ ከዓ ንምስንባድ ኣይኮነን እቲ ሪስክ ነምፅኦ ዘለና፣ ግን ፈሊጥናዮ ኣገባብ ክንኣትዎ ስለ ዘለና ጥራሕ እዩ። ስለዚ ድልዋት ኢና ንሕና ናይ ምግዛእ እዎ ንምንታይ ቀዳማይ ገዛ፣ ካልኣይ ገዛ ወይ ከዓ ኢንቨስትመንት ገዛ ኢና ንዛረብ ዘለና። ስለዚ ኩሉ ሻዕ ቅድሚ ሾፕ ወይ ከዓ ቅድሚ ከምዚ ምሻለካ ዕዳጋ ምግባርካ፣ ቅድሚ ነገራት ወይ ከዓ ሞርገጅ ናይ መን ካምፓኒ ኢንተረስት ይሓስር፣ ምስ መን ክኸይድ ኣለኒ፣ ምስ መን ባንከር፣ ምስ መን ወትኤቨር ቅድሚ ምኻድካ ኩሉ ሻዕ ሜክ ሹር ነዞም ኩሎም ሪስክታት፣ ነዞም ኩሎም ንብሎም ዝፀናሕና ፀገማት፣ ነዚ ኩሉ ክትፈልጦ ክትክእል ኣለካ። እንደገና ከዓ ድልውነት ክህልወካ ኣለዎ። በቃ ኣዚኻ ድልውነት ክህልወካ ክኽእል ኣለዎ። ሶ ትረኽቦም ሰባት፣ ቀዳምነት ትረኽቦም ሰባት ምስ መን እዮም እዚኦም? ኣብ ሪል ኢስቴት ዝሰርሑ ኮንታክት ክትገብሮም ኣብቲ ምሻጥ፣ ምልዋጥ፣ ምግዛእ እዚኦም ቀንዲ ሰባት እዮም። መጀመርያ እቲ ናትካ ደላላይ ቁፅሪ 1 ደላላይ ክህልወካ ኣለዎ። ሶ ንስኻ ተዳሊኻ ኢኻ፣ እቲ ሪስክታት ርኢኻ ኢኻ። ሪስክ ጥራሕ ኢና ክንርኢ ንኽእል ወይ ከዓ እቲ ጥቕምታት ከዓ ገዛ ምግዛእ ከዓ ርኢኻ ኢኻ። ንኣብነት ክልተ ፖይንት ማለት እዩ። ስለዚ ደላላይ የድልየካ እዩ። ሶ ብሮከር ንብሎ ማለት እዩ፣ ኤጀንትስ። እዚ ቁፅሪ 1 ተድልየካ እዩ። ካልእ ሎን ኦፊሰር ከድልየካ እዩ። ሎን ኦፊሰር ክብል ከለኹ ኣብ ባንከር ኮይኑ ነቲ ልቓሕ ዝሰርሕ ሰብ ማለት እዩ። ነዚ ከዓ ከድልየካ እዩ። እዚ ሎን ኦፊሰርስ ሜክ ሹር ኣብዚ ሎን ኦፊሰርስ don't go to one person። ንዋን ፐርሰን ኣይኮንኩን ዝብል ዘለኹ፣ ኣጀንት ኣለዉ ሎን ኦፊሰርስ ዝህቡ፣ እቶም ነቲ ባንኪ ሲስተም። ኣብታ ባንክኻ ጥራይ እንድሕር ከይዱ እቲ ሰብ ነታ ሓንቲ ባንኪ ነታ ለሰይ እንድሕር ኪ ባንክ ኣነ ባንክ ኦፍ ኣሜሪካ ዝጥቀም እንድሕር ኮይነ ኣብኣ ዘሎ ሎን ኦፊሰር ነታ ባንክ ኦፍ ኣሜሪካ ትህበካ ሎን ጥራሕ ይሰርሕ። ግን ካልእ ኣለዉ ናይ ባዕሎም ኦፊስ ከፊቶም ካብ ባንክ ወፃኢ ዝሰርሑ ኦፊሰራት ኣለዉ። ክሳብ 100፣ 30፣ 40 የወዳድሩልካ እዮም እዚኣቶም። ንምንታይ ኢና ንደሊ ዘለና? ነታ ኢንተረስት ነታ ወለድ ትኸፍላ እዚኣ ነታ ወለድ ትኸፍላ፣ እንደገና ከዓ ነቲ ንዓኻ ከዓ ኳሊፋይ ንክገብሩኻ ወይ እውን ንስኻ ብከምዚ ኣታዊ ብከምዚ ክንበካ ኢና ዝብሉኻ ተመረፅቲ፣ ስፔሻሊ እንድሕር ኣብ ጀመርቲ ኮይና ተመረፅቲ ነቶም ናይ ባዕሎም ካብቲ ባንክ ውፅእ ኢሎም ዘለዉ ሰባት ኣብ ባዕሎም ኦፊስ ከፊቶም ዝሰርሑ ሰባት ኣብኦም ተኸይድካ ተመራፂ። ሓደ ብዙሓት ዓይነት ባንክታት ክወዳደሩልካ እዮም ሓደ። ካልኣይ ነገር ከዓ ናቶም እቲ ረቋሒታት ናቶም ከዓ ቁሩብ ጉድል ዝበለ። ሶ እዚኦም ኣገደስቲ እዮም ማለት እዩ። ካልኣይ ናትካ እቲ ናይ ሕሳብ ክኢላ፣ ናትካ ኣካውንታንት ማለት ክህልየካ እዩ። ምክንያቱ ነዚ ኩሉ ፔፐር ወርክ እዩ ኣለካ፣ ክንመፀ ኢና፣ ንኩሉ ዝሰደልካ ዝህበካ፣ ኩሉ ዓሽጉ ዝህበካ ማለት እዩ ኣካውንታንት። ራብዓይ፣ ሶሪ፣ ራብዓይ እንድሕር ንስኻ ናይ ኢንቨስተር ሰብ ኮንካ፣ ኣብ ኢንቨስት እንድሕር በፂሕካ ኣለኻ፣ ሜክ ሹር ሪል እስቴት ኣተርኒ ክህልወካ ኣሎ። ብመዓት ኮምፕሊኬትድ እዩ ዘሎ፣ ክንመሃሮ ኢና፣ ኣብቲ ድሓር ከነምፅኦ ኢና። ነዚ እዚ ኩሉ እቲ ስራሕ ዝሰርሓልካ እዚ ሎየር እዚ ማለት እዩ። So you don't have to worry። ንስኻ ናታ ኣሎ፣ ካልእ ኣሎ፣ ካልእ ኣሎ፣ ብዙሕ ሰርቪሳት ኣሎ ምስኡ ዝተዓዓዝ ማለት እዩ። ሊን ዝበሃል ኣሎ፣ ካልእ ካልእ ዝበሃል ኣሎ። ኩሉ በዚ ኣተርኒ እዚ እንድሕር ከይድልካ ፅፉፍ እዩ። ነዚ ክትከፍሎ ኢኻ፣ ያ ኦፍ ኮርስ 5,000፣ 6,000 ገለ ሽሕ ክትከፍል ኢኻ። ንሕና ንዛረብ ዘለና ኣዝ ኢንቨስትመንት ተዓቢ ዘለኻ ሰብ ኢኻ፣ ለውጢ ተርኢ ዘለኻ ሰብ ኢኻ። 4,000፣ 5,000 ነዚ ጠበቃ እዚ ምኽፋል ኢዚ ንዓኻ ማለት እዩ። ምክንያቱ ዝመፀካ ብዙሕ ነገር ዘሎ። ንስኻ ግን ኣብ ገዛ ምግዛእ ኣብ ቀዳማይ ገዛኻ እንተሊኻ ግን እዚኦም ሰለስተ ኣገደስቲ እዮም። ኣነ ከም ደስ በለ ኩሉ ሻዕ ዝመክር ምሳኻ ዝረኣዱ፣ ብቋንቋኻ ዝሰምዑ። ሎሚ ኩሉ ኣብዚ ኣለዉ ሓበሻ። So you don't have to ብሽም ፃዕዳ ናብ ፃዕዳ ዝኸይድ የብልካ። So you have to have ናትካ ቋንቋ ዝዛረቡ እውን ክረዳድኡኻ ዝኽእሉ ሰባት፣ ብደስ ዝበለካ ክትሓቶም ዝኽእሉ ሰባት ኣለዉኻ ማለት እዩ። So ተመራፂ እዩ ንሱ። ኣዚኻ በቃ ኣገዳስን ተመራፂን እዩ ማለት እዩ። ነቲ ቋንቋታት ምኽንያትካ ይመስለና። እቲ ንኣብነት ሓደ ዝሰድልካ ሲ እታ ናይ ኮንትራት ኣግሪመንት ክሰደልካ ከሎ እቲ ዘሎ ኮምፕሊኬትድ ክሳብ 10፣ 20 ፔጅ እያ ነው። ነዛ 10፣ 20 ፔጅ ንኸተንብባ ንኸተብላ ኣብ ምግዛእን ምልውዋጥን ዘሎ ብዙሕ ነገር ኣሎ። ኮንዲሽን ናይታ ገዛ ኣብኡ ከላ ሽጣ ክብለካ ክእል እዩ። ኣብኡ ከላ ሞልድ ዝበሃል ኣሎ፣ ክህልዋ ክእል እዩ፣ ካልእ ክህልዋ ክእል እዩ። ሰላ ክንመፀ ኢና ድሓን ሓፈሻዊ ቀስ ብቀስ። ግን ኣገዳሲኦም ቋንቋኻ ዝዛረቡ እንድሕር ኮይኖም እውን ኣገዳሲ እዩ። ንስኻ መሰል ኣለካ ናይ ባዕልኻ ብሮከር ወይ ከዓ ናይ ባዕልኻ ታእሽም ክህልወካ፣ ብሮከር ክህልወካ። ንምንታይ እዩ ዘለኹ? ንኣብነት ሓደ ሰብ ሸያጢ እታ ገዛ ከምፃእ ይኽእል እዩ። እዚ ሰብ እዚ ናይ ባዕሉ ብሮከር ኣለዎ ወይ ከዓ ናይ ባዕሉ ደላላይ ኣለዎ። ንስኻ ከዓ ከም ገዛኣይ ከዓ ናይ ባዕልኻ ደላላይ ኣለካ። So እቲ ሸያጣይ እዚ እዩ ዝኸፍሎም ተን ገንዘብ። እተን እንድሕር ናይ ባዕልኻ ደላላይ እንተዘየምፂኻ፣ እቲ ናብዚ ሰብ እዚ ጥራይ እንድሕር ኬድካ ንስኻ ብባዕልኻ ረኺብካዮ፣ እተን ኮሚሽን ፊ እዚ እዩ ኩለ ይወስደን፣ እቲ 5 ፐርሰንት እንተ 6 ፐርሰንት ማለት እዩ። እንድሕር ናይ ባዕልኻ ዝረዳድኣካ ብቋንቋኻ ድዩ ብካልእ ሒዝካ መፂኻ፣ እሱ ምስኡ ይራኸብ፣ ንስኻ ምስዚ ኣይትራኸብን ኢኻ። ስለዚ እተን እዚ ሓደ ዓይነት እዩ ዝኸፍል፣ እንተ 5 እንተ 6 ኣብታ ስምዑ ማለት ይምቀላ ንክልቲኦም ማለት እዩ። So ንዓኻሲ ገዛ እንድሕር ኮንካስ ኮስት ዝገብረካ ኣይኮነን ምንም። So it's just መስርሕ ከምኡ እዩ። So እቲ እንድሕር ብሕልፊ ኣብ ቢዝነስ ናይ ስድራኻ ናይ ቤተሰብካ እንድሕር ኣሊኻ ብሓበሻ፣ እቲ ትፈልጦ ብሮከርካ እንድሕር ኮይኑ ሓበሻ ኮይኑ በቲ ይኸስብ ኣሎ፣ ንስኻ ገዛ ኢኻ። So ብዙሕ ነገር ጠቕምታት ዘሎ ኣዘ ኮሚኒቲ ኩልኻ እንድሕር ትሰርሕ ኮንካ ናይ ኩልኻ ዕብየት እዩ። ፅባሕ ንግሆሲ ብኩሉ ካቨር ክትገብሮ ትኽእል ኢኻ ማለት ከም ሕብረተሰብ ስእልካ ናብ ፃዓዱ ይሕሸኒ ናብ ገለ እዚ ሜንታሊቲ ኣለና። So no way, they don't። ካብዞም ሓበሻ ብሮከር ዘለዉ ንላዕሊ ፍሉይ ዘስርሖም ነገር ሲ እንታይ እሞ ዘሎ፣ ኩሎም ተማሂሮም እታ ላይሰንስ በፂሖማ እዮም፣ ሃሊፎማ እዮም ማለት እዩ። ዝያዳ እቲ ሓውኻ ግን ሓውኻ ትግርኛ ዛረብ ወዲ ዓድኻ ቋንቋኻ እዩ፣ እሱ ይብለፅ፣ እስኻ እውን ምስኡ ትሰርሕ። ካልእ ነገር ከዓ ብዙሕ ሕቶታት ኣለካ፣ ብዙሕ ከማን ንዕኡ ኮምፕሌን ክትገብረሉ ትኽእል ማለት እዩ። So ገደስቲኦም እዚኣቶም። ካልእ ሓሙሻይ ባንከርስ ክህልወካ ኣለዎ። ባንከርስ ክብል ከለኹ እዚ ብሕልፊ እንዳዓበኻ እንድሕር ኬድካ ናይ ኣዝ ኢንቨስተር ዝበሎ እቲ ባንከርስ ክብል ዋላ ዕበ ኣይትዕበ ባንከርስ ናይ ባዕልኻ እቲ ሓደ ዓይነት ሰብ ትረኽቦ። ለሰይ እንድሕር ንስኻ ኣብ ባንክ ኦፍ ኣሜሪካ ከይድካ ትጥቀም ኮንካሲ ኣብቲ ሎሚ ባንክ ኦፍ ኣሜሪካ ሓደ ነገር ደሊኻ ኣብቲ ሓደ ይትኸድ፣ ሎሚ ፅባሕ ኣብቲ፣ ፅባሕ ኣብቲ፣ ፅባሕ ኣብቲ ኣይትኸድ። So just go to this person፣ ሓደ ሰብ ክህልወካ ኣሎ። So እዚ ብምሉኡ ሪሌሽንሽፕ ዝምድና ፈጢርካ ኣለኻ። ዝኾነ ነገር ንኣብነት ካብ ዝመፅእ ኣሎ፣ ባንክ ስቴትመንት ኣሎ፣ ባላንስ፣ ብዙሕ ነገር ኣሎ ካብዚ ባንከርስ ዝመፀካ፣ ካብቲ ባንኪ ማለት ኣብቲ ውሽጢ። So እዚ ክህበካ እዩ። ዋላ ብቴሌፎን ደዊልካ እውን ኢሜል ባ ግበረለይ ካብዛ ኣካውንት እዚኣ ናይዚኣ ባንክ ስቴትመንት ትብሎ ትኽእል ኢኻ። ደዊልካ እውን ክሰደልካ ክእል እዩ። So whatever you want ባንከርስ ከዓ ክህልወካ እንዳዓባኻ እንድሕር ከይድካ ኣገዳ። እዞም ሓሙሽተ ሰባት እዚኣቶም ቢፍሬንድ በቃ ብጣዕሚ። So ምስዚኦም ኣይ ጠቕላላ ሕማቕ ነገር ኣየድልየካ። ኦኬ ክፀልኦ ትኽእል ኢኻ እዚ ብሮከር እዚ፣ ግን በቃ ኣይትፀልኦ ትኽእል ኢኻ፣ ፅቡቕ ኣይሕግዘካን ክኸውን ይኽእል እዩ፣ ግን ምስኡ ፍሬንድ ኢኻ ክትኮን ዘለካ። እቲ ሪሌሽን ኣለዎም እዚኣቶም ንባዕሎም፣ ዝምድና ምስ ካልእ ብሮከራት ኣለዎም። ኖ ደስ በለስ ካባይ ናብዚ ከይዱ እንዲ፣ ኖ ደስ በለ ከምዚ ዓይነት ኣሎ፣ ደስ በለ ከምዚ ገይሩካ፣ ደስ በለ ከምዚ ኢሉካ፣ ዝምድናታት ኣለዎም። ስለዚ እዚኦም ዋል ሪስፔክትድ እዮም ኣብዚ ኣብ ኢንቨስትመንት፣ ስፔሻሊ ኣብ ሪል ስቴት ክንዛረብ እንድሕር ኣለና። እዚኦም well respected ሰባት እዮም። So ማለት ከምዚ የብዝሓሎም ኣይኮንኩን ዘለኹ፣ ግቡኦም እዩ። ማለት ንሕና ከዓ ንደልዮ ክሳብ ዝኾንና ዶም በቲ ዝበሉኻ ኺድ ኣይኮንኩን ዘለኹ፣ በቲ ንሶም ዝበሉኻ ኺድ ኣይኮንኩን ዘለኹ። ግን make sure ነዚኣቶም ሪስፐክት ክንቦም ኣለና። ንኣብነት እንድሕር ብ200,000 ገዛ እንድሕር መፅያ ልበላ ንኣብነት ማለት እዩ፣ ናይዛ ገዛ እዚኣ ሲ ብ300,000 ክሽየጥ ይግባእ፣ there is something ገለ ነገራት ከጋጥም ይኽእል፣ ወይ ባንክራፕሲ ወይ ፎርክሎጀር። እዚ ብሮከር እዚ እንድሕር ምስኡ ዝምድና ኣሊኻ ቁፅሪ ሓደ ንዓኻ የድውለልካ ኢንቨስተር ተኾንካ፣ ወይ እውን ምስኡ ፅቡቅ ዝምድና ተሊካ ንዓኻ የድውለልካ። እንድሕር ንስኻ ምስኡ ዝምድና ዘይብልካ ኮንካ ወይ ከዓ እንድሕር ኩሉ ነገር ዘይብልካ ግን ናብ ካሊእ ክሓልፍ ማለት እዩ። So እቲ ናና ኦፖርቹኒታት በዚ ብጣዕሚ እዩ ዘምልጥ። ስለዚ ንጠንቀቀሉ እዚ ማለት እዩ። So ሎኬሽን ከም ወያ ዝበልና ቦታ፣ ኣበየናይ ቦታ ንስኻ ዘድልየካ ገዛ ክትገዝእ ከለካ ምሳኻ ዝኸይድ ድዩ፣ ምስ ስራሕካ ድዩ፣ ምስ ናይ ደቅኻ ቤት ትምህርቲ ድዩ፣ ምስ ናትካ ውሕስነት ኣለዎ ድዩ፣ ምስቲ ከምዝን ሾፒንግ ንገብረሉ ቦታ ኣለካ ድዩ፣ ሆስፒታላት ኣለካ ድዩ፣ ከምርፀካ ዝኽእል እዚ ነገር እዩ። ስራሕካ ካብኡ ክንደይ ኢኻ ክትዝውር ንስራሕካ፣ ቤት ትምህርቲ ናይ ደቅኻ ፅቡቅ ድዩ እቲ ኤርያ፣ እንደገና ከዓ ውሕስነት ከለዎ ድዩ እቲ ንደቂ ንነብስ ንህይወትካ፣ ካልእ ሾፒንግ ኣለካ ድዩ፣ ሾፒንግ ሞልስ ማለት ናይ ኣስቤዛታት ንገዝኣሎም ኣለካ ድዩ። So ሎኬሽን ኣገዳሲ እዩ። ካልእ ታክሲ እውን ንባዕሉ ይፈላለ እዩ። ንኣብነት ኣነ ዘለኽዎን ካልእ ሓደ ዓርከይ ዘለዎን ይፈላለ እዩ። ታክሲ ከዓ ይፈላለ እዩ። እዚ ከዓ ክትፈልጦ ክትክእል ኣለካ። ስለዚ ኩሉ ሻዕ don't be expected ንዝኾነ ነገር 100% ኣይትፀበ። ብዙሕ ነገር ካብዚ ክተጎድለካ፣ ግን ካብቲ ናትካ መምረፂ ሎኬሽን ናትካ እዚ እቲ ቀንዲ እዩ ማለት እዩ። So ናይ ደቅኻ ትምህርቲ፣ ናይ ነብስኻ ስራሕካ፣ ናይቲ ውሕስነትካ፣ ሆስፒታልካ ኣገዳሲ እዩ እዚ። እንደገና ካልእ እውን ታክሲ እውን፣ ፕሮፐርቲ ታክሲ ኣብ ገሊኡ ሃይ ትኸፍልካ፣ ኣብ ገሊኡ ከተማ ልዕል ዝበለ፣ ኣብ ገሊኡ ከተማ ውሕድ ዝበለ እዩ ማለት እዩ። So እዚታት ኣገዳሲ እዩ ማለት እዩ። So ሰነዳት ኢና ንኣቱ ዘለና ሕጂ፣ ወረቃቅቲ ዘድልዩካ ወረቃቅቲ ሓደ ብሓደ ኢና ክንመፆም እዚኣቶም። So እንታይ ኢና ንብል ፀኒሕና? So ኦኬ፣ መን ንመን ሰባት ትረክብ መፂና፣ ሽዑ ሎኬሽን ከዓ መፂና፣ እንታይ ዓይነት ከመይ ጌርካ ትመርፃ ነታ ኤርያ መፂና። ስለዚ ሕጂ ከዓ ናብ ሰነዳት እንታይ ዓይነት ዶኩመንት ካ ከተዳልኡኻ ማለት እዩ። So መጀመርያ ናትካ ናይ 2 ዓመት ታክስ ሪተርን ክህልየካ እዩ። ታክስ ሪተርን ኩልኩም ፈሊጥኩም ኣለኹም። ኣብ ዓመት ኣብ ዓመት ፋይል ንገብሮ ዶኩመንት ማለት እዩ፣ ንኸፍለሉ ታክሲ ናይ 2 ዓመት ክህልየካ እዩ። ሓደ ዶኩመንት እዩ እዚ። እዚ ኩሉ ሻዕ ኣብ ብስነ ስርዓት ተሰሪሑ ወይ ኣብ ኢሜልና ድዩ፣ እንድሕር እቶም ኢንቨስተራት ኮንኩም ሓደ ዳክ ፈሊጥኩም ሓደ ኢንቦክስ ፈሊኹም ኣብ ሓደ ተገይርኩሞ ዝበለፀ እዩ ዝንብሎ ዶኩመንት ኩሉ ማለት እዩ። እንድሕር ንስኻ ኣብ ኢንቨስት በፃሕካ ናብ ገዛ ምግዛእ ኢኻ እንድሕር ኣለኻ ኮንካ ከዓ ቀዳማይ ገዛኻ ድዩ ካልእ ገዛኻ ኣብ ሓደ ዶኩመንት ዝዕሸግ ነገር እዩ እዚ ኩሉ። ታክስ ሪተርን ናይ 2 ዓመት። እዚ W-2 ዝበሃል ኣሎ። W-2 ከዓ ኣብቲ ስራሕ ሰሪሕና ንወሃቦ ኣብ መወዳእታ ዓመት እታ ፎርም ኣለሃና። ነዚኣ W-2 ሒዝና ናብ ኣካውንታት ከይድና ታክሲ ይሰርሓ ማለት እዩ። So እዚኣ ከዓ ናይ 2 ዓመት ንሕተት ኢና። ካልእ ንሓና ሰራሕተኛታት ምዃንና ከዓ ከረጋግፅ ካብቲ ንሰርሓሉ ስራሕ ናይ ዝኾነ ደብዳቤ ከድልየና እዩ፣ ናይ ግድን እዩ። ምክንያቱ ንስኻ ኣብ ዘለኽዎ ዓዲ ኣብ ሓንቲ ቦታ 2 ዓመት ክሰርሕ ኣለካ፣ 2 years። ንዓኻ እንድሕር ክቡኻ ኮይኖም ሎን ወይ ከዓ ገዛ ክትገዝእ ዝቡኻ ኮይኖም ኣብታ ትሰርሓላ ዘለኻ ቦታ 2 ዓመት ክትሰርሕ ክትክእል ኣለካ። ለሰይ እንድሕር ኣብዚኣ 1 ዓመት ሰሪሕካ ቀይርካ እንድሕር ናብዚኣ ከይድካ በቃ 2 ዓመት ሲ ኣብታ ዘለኻያ ስራሕ ሪኳየርመንት የድልዮም እዩ። ኖ፣ 1 ዓመት ኣብ ሓደ ካምፓኒ ሰርሕ ነይረ፣ ድሕሪኡ ናይ ባዕለ ቢዝነስ ገዚአ እንደ ይብለካ ሓደ ሰብ። ኦኬ፣ ናይ ባዕልኻ ቢዝነስ እንድሕር ገዚእካ እቲ ብጀነራል 2 ዓመት ኣብታ ትሰርሓላ ዘለኻ ቢዝነስ 2 ዓመት ሰሪሕካ ናትካ ኣታዊኻ ምስ ተረኣየ ኢኻ ገዛ ናይ ባዕልኻ ክትገዝእ ትጅምር። ኣሎ፣ ሳምሃው ኣሎ፣ ቴክቲክስ ኣሎ፣ ብዙሕ ነገር ክንመሃር ኢና፣ ቴክቲክስ ኣሎ። ገሊኦም ሰባት ድዩ ዕርክቲ ድዩ ገለገለ ጌርካ ጋራንተር ጌርካ ክትከይድ ትኽእል ኢኻ። So ብዙሕ ቴክቲክ ክትቃለስ ትኽእል ኢኻ ማለት እዩ። ግን እቲ ሞስትሊ ኢን ጀነራል ሪኳየር ዝገብረካ ግን እዚ እዩ ማለት እዩ። So 2 years የድልየካ እዩ ኣብ ሓደ ቦታ ብስነ ስርዓት ክትሰርሕ። ወላ ቢዝነስ ተሃለወካ ኣብዚ ናይ ባዕልኻ ቢዝነስ ገዚእካ ወላ ኣብ ወርሒ 10,000 ዶላር እንተእተኻ no way፣ ኣይህቡኻን እዮም። ምክንያቱ 2 ዓመት እዩ ስተዲ ክትከውን ኣለካ ኣብዚ። So ብዙሕ ነገር እዩ ዘማልእ። ሓደ ብሓደ ቀስ ብቀስ ክንሪኦ ኢና ማለት እዩ። እንድሕር ናይ ባዕልኻ ትሰርሕ ኮንካ፣ ታክሲ ድኻ፣ ኡበር ድኻ፣ ሰልፍ ኢምፕሎይ እንድሕር ኮንካ ናይቲ ናይ ቢዝነስካ ታክሲ ከድልዮም እዩ። እቲ ምክንያቱ እቲ P&L፣ ፕሮፊት ኤንድ ሎስ ዘርእዮም ሪኮርድ ከርእዮም ማለት እዩ። So ናይ ቢዝነስካ ከድልዮም እዩ። ቢዝነስ ዘይብልካ እዚኣ፣ ቢዝነስ ተሊካ ግን ናይ ባዕልኻ ከድልዮም እዩ፣ ናይ ቢዝነስካ ከዓ ከድልዮም እዩ ማለት እዩ። So just in general ምክንያቱ ሰልፍ ኢምፕሎይ ብዙሓት ትራክ ዝውሩ፣ ታክሲ ዝውሩ ብዙሓት ኢኹም ማለት እዩ። So ስኬጁል C ዝበሃል ኣሎ፣ ንሱ ኣገዳሲ እዩ ተዳልዎ ማለት እዩ። ባንክ ስቴትመንት ከድልየካ እዩ። ባንክ ስቴትመንት ክሳብ ናይ 3 ወርሒ ከድልየካ እዩ። ናይ 3 ወርሒ ባንክ ስቴትመንት ከድልየካ እዩ። ሳምሃው ገለ ሓቱኻ እዮም፣ 6 ማንዝ እውን፣ ናይ 6 ወርሒ እውን ሓቱኻ እዮም። ስለዚ ኣብዚ ናይ 3 ወርሒ ዘድሊ ኣብቲ ቁፅሪ 5 ባንከር ዝበልኩ ምስ የድልየካ እዩ ማለት እዩ። ሶ ኣብዚ ሜክ ሹር ዝኾነ ትራንሳክሽን እንድሕር ገዛ ክትገዝእ ኣደሊኻ፣ ዶንት ጀስት ካሽ ስቕ ኣይተእትወሉ ናብቲ ኣካውንት። ቤን ምንጪ ዘይብሉ ካሽ ኣይተእቱ። ካሽ ጥረ ገንዘብ ብጣዕሚ ሓደገኛ እዩ። ሕጂ ምስ ላውንድሪ ቢልስ ኢሎም ብዙሕ ሽግር ይፍጠር ኣሎ ማለት እዩ። ንስኻ ገዛ ክትገዝእ እንድሕር ኣብ ውሽጢ 3 ወርሒ ትሓስብ ኣሊኻ ኮንካ፣ ኣብቲ ኣካውንትኻ ሲ ጥረ ካሽ ኣይተእቱ። ኩሉ ምንጪ ዘለዎ ገንዘብ እቱ። ምንጪ ካበይ መፂስ ክትገልፆ ትኽእል ማለት እዩ። ሶ እንድሕር ንስኻ ሪታየርመንት ኣሊካ፣ ናይ 401(k) ዲ ካልእ ካልእ ተሊካ፣ ሪታየርመንት ኣካውንት ከድልየካ እዩ። ካልእ እንድሕር ብሮከሬጅ ኣካውንት ተሊካ፣ ኢንቨስተር ተኾንካ እውን ንሱ እውን ከድልየካ እዩ። ሶ ቫሊ ናትካ እቲ ኩሉ ኣሰትካ ብምሉእ እዮም ዝሪኦ ማለት እዩ። ካልእ ድሕር ተምሃራይ ኮንካ ናይ ስቱደንት ሎን እንተሊካ፣ ስቱደንት ሎን ዶኩመንት ከድልዮም እዩ። ተሪኦም ኢኻ። መኪና ሎን እንድሕር ኣሊያካ፣ ናይ ዕዳ መኪና እንተሊያካ ናታ ስቴትመንት ከድልዮም እዩ። So they are not easy። እዚ ኩሉ ዶኩመንት ዝብሎ ዘለኹ ብምሉእ ይሓልፍ እዩ። ገሊኦም ሸለል ዝብልዎ ገለገለ ኣለዉ፣ ግን I don't believe that ማለት እዩ። ካልእ ናትካ ኣብቲ ገዛ ኣብቲ ዝነብረሉ ዘለኻ ናይ ኦልሞስት ክሳብ 5 ዓመት ናትካ ሂስትሪ የድልዮም እዩ። 5 ዓመት ክብል ከለኹ ኣበይናይ ኣድራሻ ነርካ ኣብዚ ዓመት እዚ፣ ኣበይናይ ነርካ፣ ኣበይናይ ነርካ፣ ክሳብ 5 ዓመት ሂስትሪ ናትካ ትነብረሉ ዘለኻ ቦታ እውን የድልዮም እዩ። ኣሎ ናትካ ሂስትሪ ዝፀሓፍ እዩ ማለት እዩ። ካልእ ዝኾነ ሳይድ ሃስልስ ትገብሮ ኢንካም እንተሊካ፣ ዝኾነ ኣብቲ ኣካውንትካ ዝኣቱ ድሕር ኣልዩ ፕሩፍ ናቱ ማለት እዩ፣ በየን ከም ዝመፀ ጭብጥታት ከድልየካ እዩ ማለት እዩ። ሶ ሶሻል ሴኩሪቲ ተሊካ፣ ዝኾነ ቦነስ ተሊካ፣ ዝኾነ ኣለምኒ እንተሊካ ማለት እዩ። I don't think so እዚ ኣገዳሲ ይኮነ። ካልእ ጊፍት ሌተር ከድልየካ እዩ። ጊፍት ሌተር ክብል ከለኹ ንኣብነት ለሰይ ኣነ ብርሃነ ነዛ ገዛ እንድሕር ደስ በለ ነዛ ገዛ እዚኣ ክገዝአ ደልየ ኣለኹ ኣነ ዝበሎ። ሶ ኣነ ገንዘብ የብለይ ነዚኣ ዳውን ፔመንት ዝኾን፣ ብርሃነ ነዛ ዳውን ፔመንት እዚኣ 50,000 ንዓይ ይኸፍለለይ። ሶ ብርሃነ ጊፍት ከም ዝገበረኒ ሌተር ከድልየኒ። ኣነ ክገዝኣ ይኽእል እየ ብናይ ዋላ ገንዘብ ተዘይሃለወኒስ ብርሃነ ጊፍት ይሂበኒ እሞ በዚ ብርሃነ ዝሃበኒ ገንዘብ ነዛ ገዛ እዚኣ ክገዝእ ይኽእል። ኩላ 100% ብስመይ እያ እታ ገዛ እዚኣ ክትከውን። ጥራይ እንታይ ሂበኒ? ነቲ ዳውን ፔመንት ዝኸውን ጊፍት ሂበኒ ብርሃነ። ኣብዚ ናይ ገዛ እየ ዘለኹ። ኣብ ቢዝነስ ምግዛእ ከምዚ ኣይሰርሕን። ኣብ ገዛ ምግዛእ እየ ዘለኹ። ኣብ ገዛ ማለት እዩ። ሶ እታ ጊፍት ሌተር ግን ብርሃነ እዘን 50,000 ኣዘ ጊፍት ገይሩ እዩ ንዓይ ዝህበኒ። ሶ ምናልባት ፅባሕ ንግሆ እንድሕር ኣነ ብርሃነን ዘይተሰማሚዕና ባዕሉ ጊፍት ኢልኒ ዋላ እውን ክጠልሞ ክእል እየ ማለት። ሶ ሜክ ሹር ኣብዚ ንገብሮ እውን ኩሉ ሻዕ ጥንቁቓት ክንከውን ኣለና ማለት። ጊፍት ሌተር ኢልካ እንድሕር ሂብካዮ ንደስ በለ እዚ 50,000 ናገዝኣሉ ጊፍት ኢኻ ሂብካዮ ዘለካ። ፅባሕ ንግሆ ብሕጋዊ ንብርሃነ ተን ገንዘብ እዚአን ጊፍት ይሂቡካ እዩ፣ ዋላ ቤት ፍርዲ ይኸድ ማለት፣ ዋላ ክሰስካ። ስለዚ እቲ ንገብሮ ምስ ፋሚሊ፣ ምስ ሕውነት፣ ምስ ገለ ኩሉ ሻዕ እዚ ክንረዳድኦ ክንክእል ኣለና። ብርሃነሲ ሳይን ክገብረልካ ከሎ እዘን ገንዘብ እዚአን ኣዘ ጊፍት እዩ። ኣይኖ ክትከፍሎ ኣለካ፣ ራይት? ክትከፍሎ ኢኻ፣ ግቡእ ገንዘቡ እዩ። ግን እዚ ኣብ ሓበሻ ቁሩብ ኮምፕሊኬትድ ዝፈጥር እኳ ኣይኮነን፣ ግን ምስ ፋሚሊኻ ክሳብ ዝኾነ ሜክ ሹር ክንፈልጦ ኣለና ማለት እዩ። ፎቶ ID ከድልየካ እዩ ማለት ናይ ባዕልኻ ድራይቨር ላይሰንስ ድዩ ካልእ ካልእ እንተሊካ ፓስፖርት። ምስቲ ዶኩመንት እዚ ክረዲት ስኮርካ ፑል ክገብርዎ እዮም። እቲ ክረዲት ስኮርካ ብጣዕሚ ፑል ክገብርዎ እዮም። እንታይ እየን ዘድልያኻ ንዓኻ? ብዛዕባ ኢንካምካ ክረጋግፁ እዮም፣ ብዛዕባ ክረዲት ስኮርካ ክረጋግፁ እዮም፣ ብዛዕባ ናትካ ዶኩመንት ከዓ እንታይ ከረጋግፁ እዮም ማለት እዩ። ሶ እቲ ዘድልየካ ሓበሬታታት ክረዲት ስኮር ኣገዳሲ ምዃና ክንፈልጣ ክንክእል ኣለና። ሶ ላድያ ኣላ ብዛዕባ ናይ ክረዲት ስኮር ኣብዚ ኣላ መስለኒ። ያ ክትህሉ እያ ድሓን ብዛዕባ ናይ ክረዲት ስኮር። ሶ ኣብ ናይ ወዲእና ኢና ኣለና ንሳተን ኣብ ናይ ስራሕ መረጋገፂ፣ ንኣብነት እታ ናይ ስራሕ መረጋገፂ ዝበልናያ ኣበይና ክነምፃ ኢና? ኣብዚኣ ማለት እዩ። ኣብታ ናይ ስራሕ ከረጋግፁ ከለዉ እንታይ ኣድልየካ? እቲ ፔይ ስታብስ ናይ 30 መዓልቲ ናይ ሓደ ወርሒ ማለት እዩ። ፔይ ስታብስ ንስኻ ኣብ 2 ሰሙን ኣብ 2 ሰሙን ዲኻ ትኽፈል? ፔይ ስታብ መፃካ ድዩ ወረቐት ካብ ስራሕካ ዋላስ ኣብ ወርሒ ሓንሳብ እዩ ዝመፃካ? ስለዚ እቲ ፔይ ስታብ የድልዮም እዩ። ወይ ናይ ሓደ ወርሒ ክብሉካ ክእሉ እዮም፣ ናይ 60 መዓልቲ ክብሉካ ክእሉ እዮም። ዲፐንድ እቲ ናትካ ባንክ ትኸዶ ማለት እዩ። ከምኡ ዝበልና W-2 ከዓ ከድልየካ እዩ። ድሕር ሰልፍ ኢምፕሎይ ኮንካ ከዓ ታክስ ሪተርን ከድልየካ እዩ፣ ፓስት ናይ 2 ዓመት ማለት እዩ። ሶ ናይ ስራሕ መረጋገፂ በይና እያ እዚኣ ትመፅእ ዘላ። እትን ሓፈሻ ኩለን ርኢናየን ምስተ ዶኩመንት ሓፈሻዊ በበይነን ከዓ ኣብዚኣ የምፀን እዩ ዘሎ ማለት እዩ። So list of employers over the past several years፣ ኩሉ ሻዕ እቲ ናትካ ኣበይ ነርካ፣ ኣበይ ነርካ፣ ኣበይ ትሰርሕ ነርካ ከዓ ኩሉ ሊስት ትገብሮ ኢኻ። ባንክ ስቴትመንት ርኢና ኢና። መረጋገፂ ናይ ኣታዊ ናትካ ኣብቲ ባንክ ስቴትመንት ካበይ መፅእ ናብቲ ካሽ ክርእይዎ እዮም። ካበይ መፅእ፣ ሶሪ፣ ካሽ ኣይኮነ፣ ቸክ ማለት እዩ። ካበይ መፅእ ኣብቲ ባንክ ስታትመንት ክንድዚ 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 ካብዚ መፅኡ ክንድዚ ክንድዚ ካብዚ መፅኡ ኢሉ ክረአዩ የድልዮም እዩ። ክሳብ ናይ 60 ወይ ከዓ ናይ 90 ክሳብ ናይ 3 ወርሒ የድልዮም ማለት እዩ። ሶ ቢዝነስ ባንክ እንተህልዩካ፣ ናይ ቢዝነስ ባንክ እንተህልዩካ ከዓ ሰልፍ ኤምፕሎይድ ተኮንካ ከዓ ከድልዮም እዩ። ስለዚ ናብኡ ዝኣቱ ገንዘብ ረቑሒታት ኩሉ ክድምርዎ እዮም። ሶ ከምቲ ዓንተቦ ዝብልኳ ዓንተቦ ኣብቲ ኣቱ እውን ተማሃርናያ እንታይ ኢና ኢልና መሲልኩም ኣብዚኣ እንድሕር ሃሊኩም ኖ ካሽ እዚኣ ኢና ተማሂርና ሕና። ኖ ካሽ፣ ኖ ካሽ። ካሽ ዝበሃል ኣብ ዝተኻእለ መጠን እዚ ካሽ ዝበሃል ኣይተእትዉን ኣብዚ ከምዚ ዓይነት ትራንሳክሽን እንድሕር ኣለኹም ማለት ኣብ ምግዛእን ኣብ ምሻጥን ኣብ ምግዛእ እንተሊኹም ማለት ሓፂሩ ካሽ ካበይ ኣምፂኻዮ እቲ ካሽ ኣይትምልሶ ኣለኻ። ኖ ኣነ ታክሲ እንዲ ኣነ ኡበር እንዲ ከምዚ እንደ ገይረ ዝገብር ኢልካ ክትምፅእ ትኽእል ኢኻ። ብዙሕ ነገር ቢዝነስ ተሊካ እውን ካብ ቢዝነስ እየ ዘእትዎ ዘለኹ ክትብል ትኽእል ኢኻ። ከምኡ እንድሕር ኮንካ ኣማራፂ ይብልካን። ናይ ቢዝነስ ሰብኻ ካብ ቢዝነስ ተእትዎ ኣለኻ ማለት ናይ ቢዝነስ ካብ ቢዝነስ ከዓ ናብታ ናይ ቢዝነስ ኣካውንት እያ ክትኣቱ ዘለዋ። እንድሕር ናብታ ፐርሰናል ኣትያ ካሽ ካበይ እያ መፅያ? ሶ ንስኻ እውን እንድሕር ኡበር ኮንካ ታክሲ ድራይቨር እንድሕር ኮንካ ምናልባት እንድሕር ኣካውንትኻ ባንክኻ እንድሕር ዘይተፈላለየሉ ይኽእሉ ማለት ናይ ቢዝነስ ካበይኑ ናይ ፐርሰናል ካበይኑ እንተልዩ ካሽ ካብዚ እትዮ ክትብል ትኽእል ኢኻ። ግን ጀስት ክትምልሶ ክትክእል ኢኻ። ወረቃቅቲ ኣለካ ናቱ ሕቶ ኣለካ ማለት እዩ። ሶ ከምኡ ወይ ዝበልና ዝኾነ ኣሰት ተሊካ እንታይ እቲ ኣሰት ከምቲ ናይ ሪታየርመንት ዝኸፈትካዮ እንተልዩ ናይ ኢንቨስት ገበርካዮ ናይ ስታክ ተልዩ ካልእ ካልእ ተልዩካ ኩሎም ከዓ ናቶም ስቴትመንት ከዓ ብስነ ስርዓት ከተምፅኦ ኢኻ ማለት እዩ። ካልእ ካልእ ኣሰት ተሊካ ለሰይ መኪና እንተሊካ ካልእ ካልእ ሪሌትድ ካልእ እንድሕር ካልእ ሪል ስቴት ተሊካ እውን ናቶም እውን ፕሩፍ ክትገብሮም ኣለካ። ኖ ኣነ ካልኣይ ገዛኢ ሳልሳይ ገዛኢ ከምዚ ኣለኒ ከምዚ ኣለኒ ኢልካ ከዓ ፕሩፍ ክትገብር ኢኻ ማለት እዩ። ሶ ናትካ ኣይደንቲቲ ከዓ ፕሩፍ ዝኾነሉ ከዓ በዚኦም ድራይቨር ላይሰንስ ከድልየካ እዩ፣ ሶሻል ሴኩሪቲ ከድልየካ እዩ፣ ወይ ከዓ ፓስፖርት ከድልየካ እዩ። እዚ ከዓ በዚ ከዓ ፕሩፍ ክኾኑ ማለት እዩ። ኦኬ፣ ክሬዲት ስኮር ዝበልናያ እታ ክሬዲት ስኮር እያ። እዚኣ ክሬዲት ስኮር ብጣዕሚ በዚኣ ኢኻ ትውሰን። ንምንታይ እዚኣ ጥቕሙ? ነቲ ኢንተረስት ንሕና ንኸፍሎ። ሕጂ ንኣብነት ኣን ኣቨሬጅ እንድሕር 6.48 ኣሎ ኮይኑ ኣብዚ ሰዓት እዚ ኣን ኣቨሬጅ ናሽናሊ ኣብዚ ዘለኹ ዓዲ ፐርሰንት ነዚኣ ንክትረኽባ ክሬዲት ስኮርካ ነታ ኣቨሬጅ ዘላ 740 ንላዕሊ ክኸውን ኣለዎ። ሶ ጠቕሚ ኣለዎ ነቲ ንሕና ወለድ ዝቡና ባንኪ። ክሬዲት ስኮርና እንድሕር ትሒቱ እዚ ኢንተረስት እንድሕር ክሬዲት ስኮርና ናብ 600 ገፁ ናብ 600 ገፁ እንድሕር ከይዱ ኣብዚ ክንደይ ክንከፍል ኢና መሲልኩም? 7 ነጥቢ ገለመለ ኢንተረስት ክንከፍል። ሶ እቲ ክሬዲት ስኮርና ኣዝዩ ኣገዳሲ እዩ ክንፈልጦ ዘለና ማለት እዩ። ሶ ሓደ ፕሪሪኮስት እዩ በቃ ንሪል ስቴት ብጣዕሚ ብጣዕሚ ኣገዳሲ እዚኣ ክሬዲት ስኮር ማለት ክንሪኣ ኢና። ሶ ብዩኤስ ንኣብነት ንስኻ 740 ንላዕሊ እንድሕር ኣሊካ እቲ ዝበለፀ ዝኾነ ኢንተረስት ረክ ካብኡ ንታሕቲ እንድሕር ኮይኑ ሲ ኣይትረኽባን ኢኻ፣ ኢንተረስትኻ ሃይ እንዳኾነ እዩ ክኸይድ። ሶ ንክሬዲት ስኮርና ከምዚ ገንዘብና ክንሕብሕቦ ክንክእል ኣለና። ምክንያቱ ሓደ ካሽ ኣለካ መእተዊ ዳውን ፔይመንት፣ ክሬዲት ስኮርካ እንድሕር ሕማቅ ኮይኑ በቃ ሃይ ኢንተረስት እዮም ክቡኻ ማለት እዩ። ሶ ሜክ ሹር ዳት ብጣዕሚ ክንጥቀቕ ክንክእል ኣለና። እቲ ፕሌይስ አ ሂውጅ ሮል በቃ ብጣዕሚ ዓብዪ ዝኾነ ሮል እዩ ኣብ ሎንስ ዘለዎ እዚ ናይ ክሬዲት ስኮር። Please, let me exit for you, Birhane. Can you show them that credit score video? ክርእይዋ ኣለዎም ንሳ እንታይ እያ፣ ከመይ ጌርካ ኩሉ ኣለዋ፣ ከመይ ጌርካ ታእሽሙ። Let me stop my share. በዚ ክወስዳ ካልእ ፀገም። Yeah, can you share that? ያ ኣብዚ ላትኩም I think ቀዳሞት ዝኣተዋ እያ። ክሬዲት ስኮር ዝብል ኣብዚ ኣሎ። ንሱ ከዓ ክሬዲት ካርድ ዝብል ዘሎ፣ እታ ክሬዲት ስኮር ትብል ከዓ ኣብዚ ኣላ ማለት እዩ። እዚኣ ክሬዲት ስኮር ትበሃል። መጀመርያ ከመይ ጌርና ክሬዲት ስኮር እንድሕር ተባላሸወልና ከመይ ጌርና ንፅጉኖ ተሪኦኩም እያ፣ ከመይ ጌርና ነዕብዮ ተሪኦኩም እያ። እንድሕር የና እንተኮይኑ እውን ከመይ ጌርና ፍሪዝ ገብሮ ተሪኦኩም እያ። ክንደይ ዓይነት ሪኳየርመንት ዘለዋ እዚኣ ቪድዮ እያ። ልዕሊ ሰዓትን ገለን ኢንካም ሕሰብዋ፣ እዚኣ ከም ሓደ ጭቡጥ ኣታዊ ሕሰብዋ። ኣዚኣ ኣገዳሲ ኣብ the whole UK ተበልካ የድልየካ እዩ፣ USA ተበልካ የድልየካ እዩ፣ ካናዳ ተበልካ የድልየካ እዩ፣ ኣውስትራልያ ተበልካ፣ ኤውሮጳ ተበልካ ስም ጥራይ ዝቀያየር ዝኸውን እምበር ኩሉ የድልየና እዩ። ሶ ክሬዲት ስኮርና ኣገዳሲ ምንጪ ናህና እዩ። ንዓና ዝዝውረና ንሱ እዩ። በዚኦም ሎን ዝህቡና ብካልእ ኣይኮነን ማለት እዩ። ኩሉ ፔይመንትና እንታይ ይመስል ገለመለ ኣብዚ ብሬክዳውን ፅቡቅ ጌርና ኣለና፣ ተማሂርና ኢና ዝሓለፈ። ስለዚ ፕሊስ ነዚኣ ክትርእይዋ ደስ ይብለኒ። Yeah, you can unshare ብርሂን ሂድና ዝምላእ ተሊካ። No, that's all. Sorry. ስለዚ ያ show them ብርሂን ኣብ ኣኖት እንዳፀሓፍካ እያ። So ክሬዲት ስኮር ሂስትሪ ሕጂ እዚ ዝረኣየና ኢና። ትሕተት ኢኻ ኮፒ ናይቲ ክሬዲት ስኮር ኣምፃልና ይብሉካ እዮም። ሶ ኮፒ ማለት ትኸፍሎም ኢኻ ንዕኦም፣ ባዕሎም ፑል ክንገብሮ ክብሉካ እዮም። ሶ ባዕሎም ፑል ገይሮም የድልዮም እዩ ይወስድዎ እዮም ማለት እዩ። ንዓኻ ዘሸግረካ ኣይኮን፣ ግን ማዕረ ክንደይ ኣገዳሲ ምዃኑ ክትፈልጦ ኣለኩም። ካልእ ሂስትሪ ተሊካ ንኣብነት ተኻሪኻ እንተፀኒሕካ ቅድሚ ሕጂ ናቱ ፕሩፍ፣ ትኸፍሎ ነበርካ ፔይመንት ድዩ ኣከፋፍላኻ ድዩ ኩሉ ሊዝ ኣግሪመንት እቲ ኮንትራት ምስኦም ዝነበረካ ኩሉ እዚ የድልየካ እዩ ማለት እዩ። ሶ ኣገዳሲ እዩ ምስቲ ዶኩመንት ዝኸይድ እዩ። ሶ ኦቨርኦል ሳመሪ ናይ ሎማዓንቲ ኢና ክንርኢ። እንታይ ኢና ርኢና ሎማዓንቲ? እንታይ እዩ ሪል ኢስቴት ሓፈሻዊ ርኢና ኢና ማለት እዩ። ኩሉ ሻዕ እዛ ቅድመና ዘላ ዓንዲ ትተሓዝ ነገር እያ ማለት እዩ። ምስ መሬት ተላጊባ ዘላ ምስኣ ዘለኻ ጣውላ ድየን ካልእ ድየን ኩለን ኣብኣ ዘለዋ ሪል ኢስቴት ይበሃላ። ዋላ መሬት እዚ ታይፕ ኦፍ ሪል ኢስቴት ኣብ ዝመፅእ ሰሙን ኢና ክንመሃሮ። ብዙሕ ዓይነት ታይፓት ኣለውና ማለት እዩ። ክፋላት ክብል እየ ሶሪ። ሶ እቲ እንታይ ዓይነት ሪስኪ ኣካይድና ርኢና ኢና። ሪስክ ኣለዎ ዶ? በቃ ሪስኪ ያስ ዝኾነ ኣብ ሂወትና ሪስክ ከም ዘለዎ ዋላ ምፍጣርካ እውን ሪስኪ እዩ ኢልና እውን ርኢና ኢና። እቲ ገለ ክፋላት ሪስክታት ርኢና ኢና። ንዕኡታት ክንጥንቀቐሉን ክንፈልጦን ኣለና። ገሊኡ ኮንትሮል ባዕልና ክንሕዞ ዘይንኽእል ክንረጋግፆ ዘይንኽእል ኢና። ገሊኡ ከዓ ኔቸር ባዕልና ስፔሻሊ እታ ንገዝኣ ገዛ ከም ዝበልናዮ ፕላሚን ናታ እቲ ታሕቲ ዘሎ እቲ ሻምብቆታት እቲ ዓበይቲ ፍሒሮም ብሓፂን ክንዲ ገለ ይኸውን ሓፂን ዘእትውሉ ማለት እዩ። ንሱታት ክንጥንቀቐሉ ኣለና። ብዙሕ ገንዘብ እዩ ወፃኢታት ንዕኡ ዝሓተና ማለት እዩ። ካልእ ሰባት ትረኽቦም ሓሙሽተ ሰባት ርኢና ኢና ማለት እዩ። ነዞም ሓሙሽተ ሰባት እቲ ናትካ ኣካውንታንት፣ እቲ ባንከር ናትካ፣ እቲ ብሮከር ናትካ፣ እንግሊሽ እየ ዝዛረቦም ዘለኹ ብትግርኛ ስለ ዝገለፅናዮም፣ ኣተርኒ እንድሕር ኢንቨስትመንት ኣሊኻ ማለት እዩ። እዚኦም ኩሎም ኣገዳስቲ እዮም። እቲ ሎን ኦፊሰርስ ከዓ ማለት እዩ። ካልእ ዶኩመንት ርኢና ኢና። ዶኩመንት ብፅፍ ዝበለ እዞም ኩሎም ካብ ታክሲ ጀሚርካ ክሳብ ናትና ኣይዲ ካርድ ርኢና ኢና። ካልእ ብዛዕባ ክሬዲት ስኮር ከዓ ኣገዳሲ ምዃኑ ከዓ ኣብዚ ተራእዩ ማለት እዩ። ፕሩፍ ናይቲ ዶኩመንት ከዓ ከመይ ገይሮም ፕሩፍ ገብሮ እውን ሳመሪ ጌርና ኢና ማለት እዩ። ሶ ያ ኣዝ ዩዥዋል ሎማዓንቲ ሞስትሊ ናይ ዶኩመንት ዓይነት እያ ነይራ። ታንክ ሶ ማች ምሳኹም ዝፀናሕኩ ከምቲ ልሙድ ደስ በለ እዩ ማለት እዩ። ኣይ ጌስ ናብ ሕቶን መልስን ኢና ክንከይድ። ሕፅር ኢላ ፅፍፍ ኢልና ኢና ፈቲና እሳ ጌርና ኣለና መስለኒ።